ክንጅምር ኢና። እግዚኣብሔር ይመስገን። ኣብ ቅድሚ እግዚኣብሔር ብጸሎት ኮይና ብሓደ መንፈስ፣ ብሓደ ልቢ፣ ብሓደ ሓሳብ ኮይና ኣብ ቅድሚኡ ክንቀርብ ኢና። እግዚኣብሔር ይመስገን። ንእግዚኣብሔር ከነመስግኖ ኢና፣ ነዚ ዓቢ ኣምላኽ፣ ነዚ ዝገበረ። ሃሌሉያ። ሃሌሉያ። ናይዛ መዓልቲ እዚኣ ሰባት ዝገበረና እግዚኣብሔር፣ እንሆ እዚ ዕድሎት እዚ ካብኡ እዩ ኮይንልና። ኣምላኽ ይመስገን። ንእግዚኣብሔር ብምስጋና መንፈስ ኣብ ቅድሚኡ ንቕረብ፣ ነመስግኖ። ሃሌሉያ። ምስጋናና ኣድናቖትና ንግለጸሉ። እግዚኣብሔር ይመስገን። ሃሌሉያ። ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ሃሌሉያ። ብዘሎ ምስጋና፣ ብዘሎ ኣምልኾ፣ ብዘሎ ውዳሴ፣ ብዘሎ ክብርን ግርማን እግዚኣብሔር ንኽብርኻ ይቀደስ በዚ መዓልቲ እዚ። ሃሌሉያ መንፈስ ቅዱስ። ሃሌሉያ። ሃሌሉያ። ብፍቕሩ ዝመስሓበና። ሃሌሉያ። ብፍቕሩ ኣብ ቅድሚኡ ክንቀውም ዝገበረና፣ ነቲ ፈቃር ዝኾነ ኣምላኽ ንዕኡ፣ ሃሌሉያ፣ ምስጋናና ኣምልኾና። ሃሌሉያ። ነቲ ቋንቋኡ ፍቕሪ፣ ዘረብኡ ፍቕሪ፣ ሓሳቡ ፍቕሪ ዝኾነ ኢየሱስ፣ ሃሌሉያ። ከም ግብርና፣ ከም ኣበሳና፣ ከም ህይወትና ኣይፈደየናን። ንሱ ግና ንሱ ፍቕሪ እዩ። ሃሌሉያ። ምእንታና ኣብ መስቀል ዝወዓለ ኢየሱስ፣ ሃሌሉያ። ሃሌሉያ። ንብል ኢየሱስ። ከምዚ ናቱ ፍቕሪ የለን። ሃሌሉያ። ከም ኢየሱስ ዘፍቅር፣ ከም ኢየሱስ ዝምሕር፣ ከም ኢየሱስ ዝፍውስ፣ ከም ኢየሱስ ዝዝን የለን። ሃሌሉያ። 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 መንጎና ተመላለስ መንፈስ ቅዱስ። ኣየራትና ብመንፈስካ ይጽረ እግዚኣብሔር። ከባቢና ብመንፈስካ ይጽረ እግዚኣብሔር። ሃሌሉያ። ኢየሱስ ዘራብ ያሉ። ሃሌሉያ። ራሞሱ ክሮሞዶሎ በገላ ባጋና ማጀና ማክራጋ ባጋና ማሳ። ኢየሱስ ዘፍቅር ኣበይ ኣሎ፣ ኣበይ ኣሎ? ሃሌሉያ። ኢየሱስ ዝምሕር ኣበይ ኣሎ፣ ኣበይ ኣሎ፣ ኣበይ ኣሎ? ልበይሲ ንኢየሱስ መሪጹሎ፣ መሪጹ። ሃሌሉያ። ከማኻ ዘፍቅር ኣበይ ኣሎ፣ ኣበይ ኣሎ፣ ኣበይ ኣሎ? ከም የሱስ ዝምሕር ኣበይ ኣሎ፣ ኣበይ ኣሎ፣ ኣበይ ኣሎ? ልበይሲ ንየሱስ መሪጹሎ፣ መሪጹ። ሃሌሉያ። ሮማዲና ማክላራ ላባጋሳ። ከም ኣቦይ ዝበለስ ኣበይ ኣሎ? ኣበይ ኣሎ? ኣበይ ኣሎ? ሃሌሉያ። ከም የሱስ ዝበለስ ኣበይ ኣሎ? ኣበይ ኣሎ? ኣበይ ኣሎ? ልበይሲ ንየሱስ መሪጹሎ። መሪጹሎ። ሃሌሉያ፣ ሃሌሉያ። ከማኻ ዘፍቅር ኣበይ ኣሎ? ኣበይ ኣሎ? ከማኻ ዝምሕር፣ ከማኻ ዝምሕር ኣበይ ኣሎ? ኣበይ ኣሎ? ኣበይ ኣሎ? ሃሌሉያ። ልበይ እውን ንዓኻ መሪጹሎ። መሪጹሎ። ሃሌሉያ። የሱስ ረድእ ኣበይ ኣሎ፣ ኣበይ ኣሎ፣ ኣበይ ኣሎ? ከም የሱስ ዝበጽሕ ኣበይ ኣሎ፣ ኣበይ ኣሎ? ልበይ እውን ንየሱስ መሪጹ ኣሎ። ሃሌሉያ፣ ማፕሮሌ በደሌ ቤጋና ማጂና ማክሮስ። ኦ ሃሌሉያ፣ ከምኡ ዝሓሊ፣ ከምኡ ዝረድእ የለን። ሃሌሉያ፣ ከምኡ ዝድግፍ፣ ከምኡ ዘናግፍ የለን። ሃሌሉያ፣ ዘይልወጥ ፍቕሩ እግዚኣብሔር ኣብ ድኻምና፣ ኣብ ብርታዔና፣ ኣብ ምውዳቕና፣ ኣብ ምድብያብና እግዚኣብሔር ንሱ እዩ። ኢየሱስ ኣይልወጥን እዩ ፍቕሩ። ሃሌሉያ፣ ሃሌሉያ። ከም የሱስ ዝምሕር ኣበይ ኣሎ፣ ኣበይ ኣሎ፣ ኣበይ ኣሎ? ሃሌሉያ። ከም የሱስ ዘፍቅር ኣበይ ኣሎ፣ ኣበይ ኣሎ፣ ኣበይ ኣሎ? ልበይ እውን ንየሱስ መሪጹ ኣሎ፣ መሪጹ ኣሎ፣ መሪጹ ኣሎ። ሃሌሉያ። ሕቶታተይ ኩሉ እንዳመለስካ፣ ጎዶሎ ህይወተይ እንዳመላእካ፣ ብፍቕሪ ብለውሃት ኣሊኻኒ፣ ስምካ ክባርኾ መድሓኒ፣ ስምካ ክባርኾ መድሓኒ። ሃሌሉያ። ሕቶታተይ ኩሉ እንዳመለስካ፣ ጎዶሎ ህይወተይ እንዳመላእካ፣ ብፍቕሪ ብለውሃት ኣሊኻኒ፣ ስምካ ክባርኾ መድሓኒ፣ ስምካ ክባርኾ መድሓኒ። ከም የሱስ ዝምሕር ኣበይ ኣሎ፣ ኣበይ ኣሎ? ሃሌሉያ፣ ሃሌሉያ፣ ሃሌሉያ። ከም የሱስ ዘፍቅር የለን፣ ከም የሱስ ዝምሕር የለን። ሃሌሉያ። ከም የሱስ ዝድንግጽ፣ ከም የሱስ ዝረድእ የለን። ሃሌሉያ። ንሱ ፍሉይ ኣምላኽ እዩ። ዓብዪ ክነሱ ግናኸ ንሓደ እኳ ኣይንዕቕን እዩ። ሃሌሉያ። ፍጹም ክነሱ ግን ንሓደ እኳ ኣይንዕቕን እዩ። ሃሌሉያ። ሃሌሉያ። ኢየሱስ። ሃሌሉያ፣ ሃሌሉያ። እስኪ ፍቕርና ንግለጸሉ ነዚ ኣምላኽ እዚ። ሃሌሉያ። ሓዲግ ሰማይ ሓዲግ ምድሪ ኮይኑ እግዚኣብሔር ይመስገን። ህይወት ዝሃበና ኢየሱስ፣ ትንፋስና ክትቅጽል ዝገበረ ኢየሱስ። ሃሌሉያ። ፍቕሩ ሕጂ እውን ኣይተቐየረን። ሃሌሉያ። እሱ ፍቕሪ ስለ ዝኾነ፣ ስለ ዘይቅየር ብህይወት ኣለና። ሃሌሉያ። ምንባር ይቕጽል ኣሎ፣ ምንባር ንቕጽል ኣለና። ሃሌሉያ። ሃሌሉያ። እስኪ ፍቕርና ንግለጸሉ ነዚ ኣምላኽ እዚ፣ ነዚ ፍቕሪ ዝኾነ ኣምላኽ። ሃሌሉያ። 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 ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ሃሌሉያ፣ ኢየሱስ። ስምካ ይባረኽ እግዚኣብሔር። እንሆ በዚ ምሸት እዚ ድማ ኣብ ቅድሜኻ ቀሪብና ኣለና እግዚኣብሔር። ንስኻ ክትበጽሓና እግዚኣብሔር፣ ብዘድልየና ዘበለ ኩሉ ብህዝብኻ ክትሓልፍ፣ በዚ ጉባኤ እዚ ክትሓልፍ እግዚኣብሔር፣ ጎደሎታትና ክትምልእ እግዚኣብሔር፣ ኣብቲ ክንኮኖ ዝግብኣና ቦታ ክንከውን ክትረድኣና ጎይታ ንጸሊ ኣለና። እግዚኣብሔር መንፈስ ቅዱስ፣ ንስኻ ኣብ መንጎና ተመላለስ። ሕቶ ዘበለ ክምለስ፣ ኣኽራን ዘበለ ጸጥ ክብል እግዚኣብሔር። ሃሌሉያ። ከማኻ ዘፍቅር የለን፣ ከማኻ ዝምሕር፣ ከማኻ ዝረድእ የለን ኢየሱስ። ሃሌሉያ። ነፍስና ሕጂ እውን ኢየሱስ ትብለካ ኣላ። ሃሌሉያ። ዘይጽገብ ዘይምኖ ስም። ሃሌሉያ። ሃሌሉያ። ኢየሱስ። ሃሌሉያ። እግዚኣብሔር ከነመስግኖ ኢና። ሃሌሉያ። ነዚ ፍቕሩ ዘይልወጥ ኣምላኽ፣ ፍቕሩ ከም ሓድሽ ዝኾነ እግዚኣብሔር። ሃሌሉያ። ህይወት ሓሊፉ ህይወት ዝሃበና ኢየሱስ፣ ፍቕሪ ዝኾነ ኢየሱስ። ሃሌሉያ። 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 ከነምልኾ ኢና ንእግዚኣብሔር ብሓደ ሓሳብ ኮይና ብሓደ መንፈስ። ሃሌሉያ። ሓሊፈዮ እየ ብጸጋኻ ክንብሎ ኢና። ኣምላኽ ይመስገን። ገለ እኳ ኣይጎደለንን ኢየሱስ ብምሕረትካ። ሃሌሉያ። ሃሌሉያ። ካብ ዘለናዮ ሓፍ ኢልና እግዚኣብሔር ይመስገን ንኽእል እግዚኣብሔር። ነዚ ኣብዚ ዘብጽሓና ኢየሱስ፣ ነዚ ክሕለፍ ዘሕለፈና እግዚኣብሔር፣ ነቲ ዘይስገር ዝመስል እውን ደስገረና እግዚኣብሔር። ሓሊፈዮ እየ ብጸጋኻ ክንብሎ ኢና። ሃሌሉያ። ገለ እኳ ኣይጎደለንን ኣነስ ብምሕረትካ ክንብሎ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሃሌሉያ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሃሌሉያ። እዚ ፍቕሪ ዋጋ ዝተኸፍሎ፣ ልበይ ሰንቲኹ ኣእምሮይ ብሒትዎ። ከመይ ኢለ ውዕለቱ ክርስዕዎ፣ ከመይ ኢለ፣ ከመይ ኢለ ውዕለቱ ክርስዖ? እፈልጥ እየ ኣበይ ከም ዝነበርኩ፣ ግን ተሓዲሰ ኣለኹ ብጸግኡ። ዘለኣለም ክነብር እየ ምስኡ፣ ዘለኣለም ክነብር እየ ምስኡ። እዚ ፍቕሪ፣ እዚ ፍቕሪ ዋጋ ዝተኸፍሎ፣ ልበይ ሰንቲኹ ኣእምሮይ ብሒትዎ። ከመይ ኢለ ውዕለቱ ክርስዖ? ከመይ ኢለ ውዕለቱ ክርስዖ? እፈልጥ እየ ኣበይ ከም ዝነበርኩ፣ ግን ተሓዲሰ ኣለኹ ብጸጋኡ። ዘለኣለም ክነብር እየ ምስኡ፣ ዘለኣለም ክነብር እየ ምስኡ። ሓሊፈዮ፣ ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ፣ ሓሊፈዮ። ሓሊፈዮ ብጸጋኻ። ገለ እኳ ኣይጎደለንን የሱስ ካብ ምሕረትካ፣ ሓሊፈዮ ብጸጋኻ። ገለ እኳ ኣይጎደለንን የሱስ ካብ ምሕረትካ። እዚ ፍቕሪ ዋጋ ዝተኸፍሎ፣ ልበይ ሰንቲኹ ኣእምሮይ ብሒትዎ። ፈትየየ ህይወተይ ዝህቦ፣ ፈትየየ ህይወተይ ዝህቦ። እፈልጥ ኣበይ ከም ዝነበርኩ፣ ግን ተሓዲሰ ኣለኹ ብጸጋኡ። ዘለኣለም ክነብር ምስኡ፣ ዘለኣለም ክነብር ምስኡ፣ ዘለኣለም፣ ዘለኣለም ክነብር ምስኡ፣ ዘለኣለም ክነብር ምስኡ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሃሌሉያ፣ ሃሌሉያ። ነኽራን ክሳዕ ዝቕንቐቕ ኢዶም፣ ንኾሮቢት ከም ብቕቡቕ ክገብሮም። ምሳዩ እቲ ጎይታ ኩሎም፣ ምሳዩ፣ ምሳዩ እቲ ጎይታ ኩሎም። እቲ ሓሊፋ ብኡ ከተታትሖ፣ ንኾሮቢት ናብ ፈኲስ ቀይርዎ። ፈትየየ ህይወተይ ዝህቦ፣ ፈትየየ ህይወተይ ዝህቦ። ነኽራን፣ ነኽራን ክሳዕ ዝደኽሙ ኸኺዶም፣ ንኾሮቢት ከም ብቕቡቕ ክገብሮም። ምሳዩ እቲ ጎይታ ኩሎም፣ ምሳዩ፣ ምሳዩ እቲ ጎይታ ኩሎም። ነቲ ዘይሕለፍ ብኡ ሓሊፈዮ፣ ነቲ ኸቢድ ናብ ፈኲስ ቀይርዎ። ፈትየየ ህይወተይ ዝህቦ፣ ፈትየየ ህይወተይ ዝህቦ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ፣ ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ነኽራን፣ ነኽራን ክሳዕ ዝደኽሙ ኸኺዶም፣ ንኾሮቢት ከም ብቕቡቕ ክገብሮ። ምሳዩ እቲ ጎይታ ኩሎም፣ ምሳዩ፣ ምሳዩ እቲ ጎይታ ኩሎም። ነቲ ዘይሕለፍ ብኡ ሓሊፈዮ፣ ነቲ ኸቢድ ናብ ፈኲስ ቀይርዎ። ፈትየየ ህይወተይ ዝህቦ፣ ፈትየ፣ ሃሌሉያ። ፈትየየ ህይወተይ፣ ፈትየ ኣለኹ የሱስ፣ ፈትየየ ህይወተይ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ፣ ሓሊፈዮ ብጸጋኻ። ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ፣ ሓሊፈዮ ብጸጋኻ። ገለ እኳ ኣይጎደለንን የሱስ ካብ ምሕረትካ። ሃሌሉያ። ሃሌሉያ። ተበንጢሱዩ እቲ ኸልካሊ ቐጽሪ፣ የለን ዝዓግት ከይህቦ ክብሪ። ዘለኣለም ከምልኽ ብፍቕሪ ወዘላለም፣ ዘለኣለም ከምልኽ ብፍቕሪ። ኩሉ ሓሊፋ ኢዱ ከተጣጥሖ፣ ነዚ ሪኣ ነፍሰይ ከተመስግኖ። በቒዓ እያ ንኽብሩ ክትከውን፣ በቒዓ እያ ንኽብሩ ክትከውን። ሓሊፈዮ፣ ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ሓሊፈዮ ብጸጋኻ፣ ገለ እኳ ኣይጎደለንን የሱስ ካብ ምሕረትካ። ተመንጢሱዩ እቲ ኸልካሊ ቐጽሪ፣ የለን ዝዓግት ከይህቦ ክብሪ። ዘለኣለም ከምልኽ ብፍቕሪ ወዘላለም፣ ዘለኣለም ከምልኽ ብፍቕሪ። ኩሉ ሓሊፋ ኢዱ ኸተጣጥሖ፣ ነዚ ሪኣ ነፍሰይ ከተመስግኖ። በቒዓ እያ ንኽብሩ ክትኮኖ፣ በቒዓ እያ ንኽብሩ ክትኮኖ። ምሕረቱ፣ ሰላሙ፣ እቲ ፍቕሩ፣ ዕረፍቱ ገይሩኒ ዘላለም ኣብ ቤቱ። ምሕረቱ፣ እቲ ፍቕሩ፣ እቲ ፍቕሩ፣ ዕረፍቱ ክነብር ዘላለም ኣብ ቤቱ። ምሕረቱ፣ ሰላሙ፣ እቲ ፍቕሩ፣ ዕረፍቱ ወክነብር ገይሩኒ ዘላለም ኣብ ቤቱ። ምሕረቱ፣ ሰላሙ፣ እቲ ፍቕሩ፣ ዕረፍቱ ወክነብር ገይሩኒ ዘላለም ኣብ ቤቱ። ምሕረቱ፣ ሰላሙ፣ እቲ ፍቕሩ፣ ዕረፍቱ ወክነብር ገይሩኒ ዘላለም ኣብ ቤቱ። ሃሌሉያ፣ ሃሌሉያ። እስኪ ነመስግኖ። ሃሌሉያ፣ ነዚ ፍቕሩ፣ ምሕረቱ፣ ሃሌሉያ፣ ሰላሙ፣ ዕረፍቱ ዝበዝሓልና የሱስ። ሃሌሉያ። ነቲ ዝረድኣኒ ስሙ እጅ ክባርኾ እየ ኣብ ጉባኤኡ። ነቲ ዝረድኣኒ ስምካ ሕጂ ክባርኾ እየ ኣብ ቅዱሳንካ። ነቲ ዝረድኣኒ ስምካ። ሕጂ ክባርኾ እየ ኣብ ጉባኤኡ። ነቲ ዝረድኣኒ ስምካ። ሃሌሉያ። ሕጂ ክባርኾ እየ ቅዱሳን። እወ ነቲ ዝረድኣኒ ስሙ። ሃሌሉያ። ሕጂ ክባርኾ እየ። ሕጂ ክባርኾ እየ። ሃሌሉያ። ነቲ ዝረድኣኒ ስሙ። ሕጂ ክባርኾ እየ። እወ ነቲ ዝረድኣኒ ስምካ፣ ነቲ ዝረድኣኒ ስምካ። ሕጂ ክባርኾ እየ። ሕጂ ክባርኾ እየ። ምስ ቅዱሳንካ። ነቲ ዝረድኣኒ ስምካ። ሕጂ ክባርኾ እየ ምስ ቅዱሳንካ። እወ ነቲ ዝረድኣኒ፣ ነቲ ዝረድኣኒ ስሙ። ሕጂ ክባርኾ ኣብ ጉባኤኡ። ሃሌሉያ። ነቲ ዝረድኣኒ ስሙ። ሕጂ ክባርኾ እየ ኣብ ጉባኤ። ነቲ ዝረድኣኒ ስምካ። ሕጂ ክባርኾ እየ ምስ ቅዱሳንካ። ነቲ ዝረድኣኒ ስምካ። ሕጂ ክባርኾ እየ ምስ ቅዱሳንካ። ሃሌሉያ። እስኪ ንባርኮ፣ ሃሌሉያ፣ ነዚ ኣምላኽ እዚ፣ ነዚ ዝረድኣና እግዚኣብሔር፣ ኣብዚ ዘብጽሓና እግዚኣብሔር፣ ሃሌሉያ። እግዚኣብሔር ህያው እዩ። ከውሐይ ብሩኽ ይኹን። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። እግዚኣብሔር ህያው እዩ። ከውሐይ ብሩኽ ይኹን። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል፣ ሃሌሉያ። ኣምላኽ ምድሓነይ ልዕል ይበል። እግዚኣብሔር ህያው እዩ፣ ህያው እዩ። ከውሐይ ብሩኽ ይኹን። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ሃሌሉያ። ኣምላኽ ምድሓነይ ልዕል ይበል። ኣምላኽ ምድሓነይ ልዕል ይበል። ከእናቴን ከአባት የሚበልጥ የሚጠጋጋኝ ዘመዴ ኢየሱስ ነው መከታ ለኔ፣ አፍቃሪ የልብ ወዳጄ። ከእናቴን ከአባት የሚበልጥ የሚጠጋጋኝ ዘመዴ ኢየሱስ ነው መከታ ለኔ፣ አፍቃሪ የልብ ወዳጄ። ከእናቴን ከአባት የሚበልጥ፣ ሃሌሉያ፣ የሚጠጋጋኝ ዘመዴ ኢየሱስ ነው መከታ ለኔ፣ አፍቃሪ የልብ ወዳጄ። ከእናቴን ከአባት የሚበልጥ የሚጠጋጋኝ ዘመዴ ኢየሱስ ነው መከታ ለኔ፣ አፍቃሪ የልብ ወዳጄ። ይብሎኛል ልዑል በቤቱ። ትዕግስቱ እጅግ ብዙ ነው፣ አይሰለችም ይሸከማል። መልካም የበጎች እረኛ እንደ ኢየሱስ ከየት ይገኛል? ከእናቴን ከአባት የሚበልጥ የሚጠጋጋኝ ዘመዴ ኢየሱስ ነው መከታ ለኔ፣ አፍቃሪ የልብ ወዳጄ። ከእናቴን ከአባት የሚበልጥ የሚጠጋጋኝ ዘመዴ ኢየሱስ ነው መከታ ለኔ፣ አፍቃሪ የልብ ወዳጄ። እግዚአብሔር ሕያው እዩ፣ ከውሓይ ብሩቕ ይኹን። ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል። ሃሌሉያ። ኣምላኽ ምድሓነይ ልዕል ይበል። እግዚኣብሔር ሕያው እዩ፣ ከውሓይ ብሩቕ ይኹን። ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ፣ ኣምላኽ ምድሓነይ፣ ሃሌሉያ። ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል። ሃሌሉያ፣ ሃሌሉያ። ኦ፣ ኣምላኽ ምድሓንና ልዕል ይበል። ሃሌሉያ። ከውሕና ዝኾነ እግዚኣብሔር ንሱ ልዕል ይበል። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይመስገን። ገና ንእግዚኣብሔር ብመዝሙር ከነመስግኖ ኢና። ሓደ ቃል ከንብብ፣ እግዚኣብሔር ይመስገን። ንፈልጦ ኢና ኩሉና ኣብ ኢሳያስ 53 ዘሎ፣ ግን እግዚኣብሔር ሲ ክሳዕ ክንደይ ከም ዘፍቀረና። ሃሌሉያ። እንታይ ኢሉ? ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኣብ ቅድሚኡ ከም ጨነፍር፣ ከምቲ ካብ ንቑጽ ምድሪ ዝወጽእ ሱርን ጨብጨበ። መልክዕን ውቃበን ኣይነበሮን፣ ምስ ረኤናዮ ዘብህግ ትርኢት ኣይነበረን። ንዑቕን ብሰብ ድርቡይን እዩ፣ በዓል ስቓይ ብሕማም ልዱይ። ከምቲ ኣብ ቅድሚኡ ገጾም ዘገልብብሉ ሰብ እተዋረደ እዩ፣ ንሕና እውን ገለ እኳ ኣየቋጸርናዮን ኢሉ። እግዚኣብሔር ይመስገን። ንሕና ኣየቋጸርናዮን፣ ንሱ ግን ኣቋጺርና። እግዚኣብሔር ይመስገን። ኣብ ቤቱ ክንነብር፣ ናቱ ክንከውን ገይሩና። እግዚኣብሔር ይመስገን። ንሕና ኣይሓሰብናዮን ኣይመደብናዮን፣ ግን እግዚኣብሔር መዲብዎ። እግዚኣብሔር ይመስገን። ስለዚ ከነመስግኖ ኢና መሊስና እውን። ሃሌሉያ። ክንዝምረሉ ኢና ነዚ ኣምላኽ እዚ። ሃሌሉያ። ድርሳናተይ ንጎይታ ንየሱስ ክንብል ኢና። ሃሌሉያ። ዕልል ይብል ኣሎ ክንብሎ ኢና። ክብርና፣ ኣምልኾና፣ ውዳሴና፣ ፍቕርና ክንገልጸሉ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። እስኪ ብጣቕዒት ኣብ ቅድሚ እግዚኣብሔር ዘለና ዘበለ፣ ሒዝናዮ ዝመጻና ዘበለ ንእግዚኣብሔር ንሰውኣሉ። ሃሌሉያ። ንእግዚኣብሔር ንሃቦ። ሃሌሉያ። ይግብኦ እዩ ንዕኡ። ሃሌሉያ። ድርሳናተይ ንጎይታ ንየሱስ እልል ይብል ኣሎ፣ እልል ይብል ኣሎ፣ እልል እልል፣ እልል ይብል ኣሎ፣ እልል ይብል ኣሎ ባህ ኢልዎ። ድርሳናተይ ንጎይታ ንየሱስ እልል ይብል ኣሎ፣ እልል ይብል ኣሎ፣ እልል እልል፣ እልል ይብል ኣሎ፣ እልል ይብል ኣሎ። ድርሳናተይ፣ ሃሌሉያ፣ ድርሳናተይ ንጎይታ ንጎይታ ንየሱስ እልል ይብል ኣሎ፣ እልል ይብል ኣሎ፣ እልል እልል፣ እልል ይብል ኣሎ፣ እልል ይብል ኣሎ። ድርሳናተይ፣ ሃሌሉያ፣ ድርሳናተይ ንጎይታ ንየሱስ እልል ይብል ኣሎ፣ እልል ይብል ኣሎ፣ እልል እልል፣ እልል ይብል ኣሎ፣ እልል ይብል ኣሎ። ወንዕቤትካ፣ ንዕቤትካ ከዘንቱ፣ ምስጋናኻ ከውሪ፣ እዝምረልካ እየ ኣነ፣ ክገልጾ ናትካ ፍቕሪ። ንዕቤትካ ከዘንቱ፣ ምስጋናኻ ከውሪ፣ እዝምረልካ እየ ኣነ፣ ክገልጾ ናትካ ፍቕሪ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ፣ ክገልጾ ናትካ ፍቕሪ። ድርሳናተይ ንጎይታ ንየሱስ እልል ይብል ኣሎ፣ እልል ይብል ኣሎ፣ እልል እልል፣ እልል ይብል ኣሎ፣ እልል ይብል ኣሎ፣ ባህ ኢልዎ። ድርሳናተይ ንጎይታ ንየሱስ እልል ይብል ኣሎ፣ እልል ይብል ኣሎ፣ እልል እልል፣ እልል ይብል ኣሎ፣ እልል ይብል ኣሎ፣ ባህ ኢልዎ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ፣ ክገልጾ ናትካ ፍቕሪ። ንዕቤትካ ከዘንቱ፣ ምስጋናኻ ከውሪ፣ ክዝምረልካ እየ ኣነስ፣ ክገልጾ ናትካ ፍቕሪ። ስለ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ ምስጋና፣ ብዕጽፍን ድርብን ምስጋና ይግባእ ንየሱስ ጎይታ። ኣሜን። ስለዚ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ ምስጋና፣ ብዕጽፍን ድርብን ምስጋና ይግባእ ንየሱስ ጎይታና። ስለዚ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ ምስጋና፣ ብዕጽፍን ድርብን ምስጋና ይግባእ ንየሱስ ጎይታና። ስለ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ ምስጋና፣ ብዕጽፍን ድርብን ምስጋና ይግባእ ንየሱስ ጎይታ። ሃሌሉያ፣ ሃሌሉያ፣ ምስጋና። ስለ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ ምስጋና፣ ብዕጽፍን ድርብን ምስጋና ይግባእ ንየሱስ ጎይታና። ስለ ዝገበረልና ኩሉ ምስጋና፣ እንታይ ኢና እሞ ነቕርበሉ፣ ብዕጽፍን ድርብን ምስጋና ይግባእ ንየሱስ ጎይታና። ድርሳናተይ ንጎይታ ንየሱስ እልል ይብል ኣሎ፣ እልል ይብል ኣሎ፣ እልል እልል፣ እልል ይብል ኣሎ፣ እልል ይብል ኣሎ፣ ባህ ኢልዎ። ድርሳናተይ ንጎይታ ንየሱስ እልል ይብል ኣሎ፣ እልል ይብል ኣሎ፣ እልል እልል፣ እልል ይብል ኣሎ፣ እልል ይብል ኣሎ፣ ባህ ኢልዎ። ሃሌሉያ። ጣቕዒት ሃሌሉያ። ክውድሰካ ኣምላኸይ፣ ለዊጥካዮ ኢኻ ንታሪኸይ፣ እዝዝዘልካ ጅግናይ ምስጋና፣ ዙፋንካ ይዕረግ እንደገና፣ ዙፋንካ ይዕረግ እንደገና። ክውድሰካ ኣምላኸይ፣ ለዊጥካዮ ኢኻ ንታሪኸይ፣ እውዝውዘልካ ጅግናይ ምስጋና፣ ዙፋንካ ይዕረግ እንደገና፣ ዙፋንካ ይዕረግ እንደገና። ንኣምላኽ ነቲ ሓይልና ዕልል በልሉ፣ መዝሙር ኣልዕሉ፣ ከበሮ ጥዑም በገና ምስ መሰንቆ ኣቃንይሉ። ንኣምላኽ ነቲ ሓይልና ዕልል በልሉ፣ ወሰንኩ ኣቃንይልዎን ኣምላኽ ንኣምላኽ ነቲ ሓይልና እልል በልሉ መዝሙር ኣልዕሉ ከበሮ ጥዑም በገና ምስ መሰንቆ ኣቃንዎ ክውድሰካ ክውድሰካ ኣምላኸይ ለዊጥካዮ ኢኻ ታሪኸይ ክውዝውዘልካ ሽግናይ ምስጋና እንደገና እንደገና ክውድሰካ ኣምላኸይ ለዊጥካዮ ኢኻ ታሪኸይ ክውዝውዘልካ ሽግናይ ምስጋና ዙፋንካ ይዕረግ ዙፋንካ ይዕረግ እንደገና። ሃሌሉያ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ክንደይ ይጥዕም እቲ ፍቕርኻ፣ ምስቶም ትሑታት ክብር መኣድኻ። ሃሌሉያ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ክንደይ ይጥዕም እቲ ፍቕርኻ፣ ምስቶም ትሑታት ክብር መኣድኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ክንደይ ይጥዕም እቲ ፍቕርኻ፣ ምስቶም ትሑታት ዝሰርዕ መኣድኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ኣቤት ክጥዕም እቲ ፍቕርኻ፣ ምስቶም ትሑታት ዝሰርዕ መኣድኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ክንደይ ይጥዕም እቲ ፍቕርኻ፣ ምስቶም ትሑታት ዝሰርዕ መኣድኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ምስቶም ትሑታት ዝሰርዕ መኣድኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ክንደይ ይጥዕም እቲ ፍቕርኻ፣ ምስቶም ትሑታት ዝሰርዕ መኣድኻ። ስለዚ ገበረልና ኩሉ እንታይ ኢና እሞ ነቕርበሉ? ብዕጽፍን ድርብን ምስጋና ይግባእ ንየሱስ ጎይታና። ስለዚ ገበረልና ኩሉ እንታይ ኢና እሞ ነቕርበሉ? ብዕጽፍን ድርብን ምስጋና ይግባእ ንየሱስ ጎይታና። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ክንደይ ይጥዕም እቲ ፍቕርኻ፣ ምስቶም ትሑታት ከርዕ መኣድኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ክንደይ ይጥዕም እቲ ፍቕርኻ፣ ምስቶም ትሑታት ዝሰርዕ መኣድኻ። ሃሌሉያ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ክንደይ ይጥዕም ፍቕርኻ፣ ምስቶም ትሑታት ዝሰርዕ መኣድኻ። ሃሌሉያ። እስኪ ጣቕዒት ሃሌሉያ። ነዚ ከመይ ዝበለ ፍቕሪ ዘለዎ ኣምላኽ ምሳና መኣዲ ክሰርዕ። ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ፣ ሓደ እኳ የለን ከማኻ፣ ኢየሱስ የለን፣ ሓደ፣ ሓደ እኳ የለን ከማኻ። ኢየሱስ የለን ከማኻ። ኣምላኸይ የለን ከማኻ፣ ወጎይታይ ኣቦናተይ የለን ከማኻ፣ ኢየሱሰይ ኣምላኸይ የለን ከማኻ፣ ወጎይታይ ኣቦናተይ የለን ከማኻ፣ ሓደ እኳ፣ ሓደ እኳ የለን ከማኻ። ኢየሱስ የለን ከማኻ፣ ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ የለን ከማኻ፣ ኢየሱስ የለን ከማኻ፣ ኣምላኸይ የለን ከማኻ፣ ወጎይታይ ኣቦናተይ የለን ከማኻ፣ የሱሰይ ኣምላኸይ የለን ከማኻ፣ ወጎይታይ ኣቦ ናተይ የለን ከማኻ የሱሰይ፣ ኣምላኸይ የለን ከማኻ እወ ጎይታይ፣ ኣቦ ናተይ የለን ከማኻ የሱሰይ፣ ኣምላኸይ የለን ከማኻ ጎይታይ፣ ኣቦ ናተይ የለን ከማኻ የሱሰይ፣ ኣምላኸይ የለን ከማኻ እወ ጎይታይ፣ ኣቦ ናተይ የለን ከማኻ የሱሰይ፣ ኣምላኸይ የለን ከማኻ እወ ጎይታይ፣ ኣቦ ናተይ የለን ከማኻ የሱሰይ፣ ኣምላኸይ የለን ከማኻ እወ ጎይታይ፣ ኣቦ ናተይ የለን ከማኻ የሱሰይ፣ ኣምላኸይ የለን ከማኻ እወ ጎይታይ፣ ኣቦ ናተይ የለን ከማኻ የሱሰይ፣ ኣምላኸይ የለን ከማኻ ጎይታይ፣ ኣቦ ናተይ የለን ከማኻ የሱሰይ፣ የለን ከማኻ። Thank you, Jesus. Hallelujah. Thank you, Lord. ከማኻ የለን፣ ከማኻ የለን የሱስ፣ ከማኻ የለን ጎይታ። Thank you, Jesus. ክንጽሊ ኢና፣ ጸሎት መንፈስ ኮይንና ክንጽሊ ኢና፣ ንእግዚኣብሔር ንጽውዖ ኢና። እግዚኣብሔር ኣምላኽና፣ ሃለሉያ፣ ሃለሉያ፣ ኣንታ ኩሉ ትኽእል፣ መዘናን መወዳድርትን ዘይብልካ፣ ዝደለኻዮ ትገብር። ንምንታይ እዚ ትገብር ኣለኻ ኢሉ ንምኽርኻ ከጸልምቶ ዝኽእል ዋላ ሓደ ዘየለ ልዑል ኣምላኽ፣ በዛ ምሸት እዚኣ ንስምካ ክብሪ ንህብ ኣሎና። በይንኻ ንስኻ ልዕል በል። ክብሪ ይግባእካ ወዲ ኣምላኽ የሱስ ክርስቶስ፣ ኣብ ማእከልና ንስኻ ግነን። ንስኻ የሱስ ኣብ ማእከልና ደሚቕካ ተረአ። ብልዕልናኻ ጎይታ እዚ ቦታ እዚ ምልኣዮ፣ ብኽብርኻ ምልኣዮ፣ ብሓይልኻ ምልኣዮ፣ ብጸጋኻ ምልኣዮ። እዚ ቦታ እዚ ብህላውነትካ ምልኣዮ። ህዝብኻ ፈትዩ ክባርኸካ ደልዩ ኣሎ እሞ እግዚኣብሔር ኣምላኽ ንድልየት ልቡ ርኢኻ፣ እዚ ቦታ እዚ እግዚኣብሔር ብሓይልኻ ብኽብርኻ ክትመልኦ ፍቶ። እግዚኣብሔር ኣምላኽና ክብሪ ንበካ፣ ምስጋና ንበካ፣ ንስምካ ልዕል ነብሎ ኣለና። እንኳዕ ንስኻ ኣምላኽና ኾንካ፣ ካልእ ኣምላኽ ከነምልኽ ዘይሓደግካና፣ ብስምና ዝፈለጥካና እግዚኣብሔር ጸዋዕካና፣ ነኽብረካ። ንኣኻ ንሰግድ፣ ንኣኻ ነምልኽ፣ ንስምካ ልዕል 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 ነብሎ። ንስኻ ዓቢ ኣምላኽ ኢኻ፣ ዓቢ ኢኻ እግዚኣብሔር። ነኽብሮ ኣለና ንስምካ። እግዚኣብሔር ኣምላኽና ሎም ምሸት ከኣ ጎይታ ብመንፈስ ቅዱስ ህላውነትካ ኣብዚ ክትገልጽ፣ እግዚኣብሔር ኣምላኽና ብቓልካ ክትመጸና፣ ወእግዚኣብሔር እታ ብርኽቲ ኢድካ ክትድህስሰና፣ ካብ ምእታውናስ ምውጻእና ዝበለጸ ክኸውን ብስም ኢየሱስ ክርስቶስ ንጽሊ ኣሎና። መሊእና ክንወጽእ፣ ተጸናኒዕና ክንወጽእ፣ ተባሪኽና ክንወጽእ፣ ኣርዑትና ተሰይሩ ወእግዚኣብሔር ሰላም መሊእና ክንወጽእ ብስም ኢየሱስ ክርስቶስ ንጽሊ ኣሎና። ንማንም ኣይንርእን፣ ኣዒንትና ጎይታ ነኽራን ኣይርእያን፣ ንዓበይቲ ነገራት ኣይርእያን። ካብ ኩሉ ዓይንና ኣልዒልና ናባኻ ንጥምት ኣሎና። ረድኤትና ንስኻ ኢኻ። ወእግዚኣብሔር ጎይታ ሰራዊት፣ ኩሉ ክብሪ ንስምካ። ምሸትና ብኣኻ ዝተባረኸ ስለ ዝኸውን ስምካ ልዕል ይበል ብስም ኢየሱስ፣ ኣሜን። ሓደ ክፍሊ መጽሓፍ ቅዱስ ከንብብ እየ፣ ንየሱስ ስሙ ኸነልዕሎ። ሓደ እኳ ኸማኻ የለን ክንብል ጸኒሕና እሞ እቲ ቃል ኣብ ልበይ ስለ ዝመጸ ንኡ ኸንብቦ እየ እሞ ድሕሪኡ ናብቲ ተመዲቡልና ዘሎ ኣገልግሎት ክንከይድ ኢና። ኣብ ራእይ ዮሃንስ 5ይ ምዕራፍ ዘሎ ዮሃንስ ዝረኣዮ ራእይ፣ ኣብ የማን እቲ ኣብ ዝፋን ተቐሚጡ ዘሎ ድማ ብውሽጡን ብወጻኢኡን እተጻሕፈ ብሸውዓተ ማሕተም እተሓትመ መጽሓፍ ርኢኹ። ሓደ ብርቱዕ መልኣኽ ድማ ነዚ መጽሓፍ እዚ ክግንጽሎ ንማሕተሙ እውን ክፈትሖ ዝበቅዕ መን ኣሎ ኢሉ ብብርቱዕ ድምጺ ክጭርሕ ከሎ ርኢኽዎ። ነቲ መጽሓፍ እቲ ክግንጽሎ ወይስ ክርእዮ ኣብ ሰማይ ወይስ ኣብ ምድሪ ወይስ ኣብ ትሕቲ ምድሪ ንሓደ እኳ ኣይተኻእሎን። ኣነ ድማ ነቲ መጽሓፍ ዝግንጽሎ ወይስ ዝርእዮ ብቑዕ ሓደ እኳ ስለ ዘይተረኽበ ብዙሕ በኺኹ። ካብቶም ሽማግለታት ሓደ ድማ ኣይትብከ፣ እንሆ እቲ ካብ ነገደ ይሁዳ ዝኾነ ኣንበሳ፣ እቲ ሱር ዳዊት፣ ነቲ መጽሓፍ ክግንጽሎን ነቲ ሸውዓተ ማሕተም እውን ክፈትሖን ስዒሩ ኣሎ በለኒ። ኣብ ማእከል እቲ ዝፋንን እቶም ኣርባዕተ እንስሳን ኣብ ማእከል እቶም ሽማግለታትን ተሓሪዱ ከም ዝነበረ ዝመስል ገንሸል ደው ኢሉ ርኢኹ። ንሱ ሸውዓተ ቀርንን ሸውዓተ ዓይንን ኣለውዎ። ንሳቶም ከኣ እቶም ናብ ብዘላ ምድሪ እተላእኹ ሸውዓተ መናፍስቲ ኣምላኽ እዮም። ንሱ መጺኡ ነቲ መጽሓፍ ካብ የማነይቲ ኢድ እቲ ኣብ ዝፋን እተቐመጠ ወሰዶ። ነቲ መጽሓፍ ምስ ወሰዶ ኸኣ እቶም ኣርባዕተ እንስሳን እቶም 24 ሽማግለታትን ነፍሲ ወከፎም መሰንቆን ዕጣን ዝመልአ ጽዋእ ወርቅን ሒዞም፣ እዚ ድማ ጸሎቶም ቅዱሳን እዩ፣ ኣብ ቅድሚ እቲ ገንሸል ተደፍኡ። ንሳቶም ከኣ ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ። ንኣምላኽና ዝኾኑ መንግስትን ካህናትን ገቢርካዮም። ኣብ ምድሪ ድማ ክነግሱ እዮም እሞ ንስኻ ነቲ መጽሓፍ ክትወስዶ ነቲ ማሕተም እውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ። ርኤኹ ድማ ኣብ ዙርያ እቲ ዙፋንን እቶም ኣርባዕተ እንስሳን እቶም ሽማግለታትን ከኣ ድምፂ ብዙሓት መላእኽቲ ሰማዕኩ። ቁጽሮም ድማ ኣእላፍ ግዜ ኣእላፍ፣ ኣሻሕ ግዜ እውን ኣሻሕ እዩ። ዓው ብዝበለ ድምፂ ኸኣ እቲ እተሓርደ ገንሸል ንሱ ስልጣንን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ በሉ። ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕሪ ዘሎ ፍጡር ኣባታቶም ዘሎ ዘበለ ኩሉን በረኸትን ክብርን ግርማን ስልጣንን ንዘለኣለም ዓለም ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ይኹን ክብሉ ከለዉ ሰማዕኩ። እቶም ኣርባዕተ እንስሳ ኸኣ ኣሜን በሉ። እቶም ሽማግለታት ከኣ ፍግም ኢሎም ሰገዱ። እዚ ወርሽፕ ከመይ ጌርካ እዩ ዝምለኽ ዝምህረና ትምህርቲ እዩ። ከመይ ጌርካ እዩ ዝምለኽ ንኣምላኽ? ናይ ሰማይ ኣምልኾ ተገሊጹ እዩ ዮሃንስ ርእይዎ። ስለዚ ተኣኪብና ብጉባኤ ኮይንና ንእግዚኣብሔር ከነምልኽ ከለና፣ ዕብየቱ ክንነግር ከለና፣ ኣብ እግሩ ፍግም ክንብል ከለና፣ ልክዕ ከምዚ ኣብ ራእይ ዮሃንስ ተጻሒፉ ዘሎ፣ ነቲ ዝተሓርደልና ገንሸል ንየሱስ ክርስቶስ፣ "ንስኻ ዓብዪ ኢኻ፣ ንኣኻ መን ይመስለካ?" ኢልና ብልብና ብሓቅን ብመንፈስን ክንሰግደሉ ከለና፣ ልክዕ ከምዚ እዩ ዝኸውን። ናይ እግዚኣብሔር ክብሪ ኸኣ ይግለጽ። ክብሪ ንኣምላኽ ይኹን። ስለዚ ኩሉ ግዜ ከነምልኾ፣ ተወሰነ ግዜ፣ ተወሰነ መዓልቲ ዘይኮነስ፣ ኩሉ ግዜ ንእግዚኣብሔር ኣምላኽና እንዳሓሰብና ክንውድሶን ከነምልኾን እዩ ዝግባእ። ክብሪ ንኣምላኽ ይኹን። ንዕኡ ኸነምልኽ እተዓደልና ሰባት ኢና። ንዕኡ ኸነምልኽ እተጸዋዕና ሰባት ኢና። ካብ ብዘሎ ዓለም እተመረጽና፣ እግዚኣብሔር ዝመረጸና፣ ካብ ማእኸል ዘውፅኣና፣ ካብ መንጎ ሓጣን ዝፈለየና፣ ካብ ምንጋጋ ሰይጣን ዘውፅኣና፣ ንዕኡ መንግስትን ካህናትን ክንኮኖ ዝገበረና፣ ንዕኡ ክንሰግድ ብቑዕ መስዋዕቲ ኸነቕርብ ብመንፈስ ቅዱስ መሊኡ ብቕዓት ዝሃበና ጎይታ ካልእ የብልናን። ከነምልኽ፣ ንዕኡ ክንሰግድ ብዝረኸብናሉ ግዜ ብርከይ ንኻልእ ኣይምርከኽን፣ ንኣኻ ውሽጠይ ብኣኻ ይፈስስ፣ ከናፍረይ ድርሳናተይ ንኣኻ ክብሪ ይፍልፍል፣ ንኣኻ ምልኽ፣ ንኣኻ ነብር፣ ምንባረይ ብዛዕባኻ እዩ፣ ዝዛረቦ ኩሉ ብዛዕባኻ እዩ፣ ዝኣትዎ ዝወፆ ኩሉ ብዛዕባኻ እዩ፣ ስግደተይ ንኣኻ እዩ፣ ዝግዝኦ ንኣኻ እዩ፣ ህይወተይ ካልእ ኮይኑ እዩ። ክብሪ ንእግዚኣብሔር ይኹን። ኣብዚ ቦታ ዝርኢ ዘለኹ ንእግዚኣብሔር ክነብሩ ዝተጸውዑ፣ ንዓለም ዘይኮነ ንእግዚኣብሔር ክነብሩ ዝተጸውዑ ሰባት፣ መንግስትን ካህናትን ዝተሰምዩ ሰባት እዮም ኣብዚ ቦታ ዘለዉ። ከምኡ ርእስኹም ቁጸርዋ፣ ከምኡ እዩ። ነቲ ብጥቓኹም ዘሎ መንግስትን ካህናትን ካህንን ናይ ኣምላኽ ክኸውን፣ ኣብ መቕደሱ ዕጣን ክዓጥን ዝተጸዋዕኩ ሰብ ምዃነይሲ ፈሊጥካ ዶ? ፈሊጥካ ዶ? ኣነ ክብለልኩም እቲ ካልእ ፈሊጥካ ዶ ግን በልዎ። ቅዱስ ህዝቢ ከም ዝኾንኩ፣ ምስቲ ቅዱስ ህዝቢ ዝተቖጸርኩ፣ ካህን ናይ ኣምላኽ ከም ዝኾንኩ፣ መንግስቲ ናይ ኣምላኽ ከም ዝኾንኩ፣ ንኡ ክሰግድ ከም ተጸዋዕኩ ፈሊጥካ ዶ? በልዎ እስኪ ነቲ ብጥቓኹም ዘሎ ፈሊጥካ ዶ? ፈሊጥካ ዶ? ዘይፈለጥካ እንተኾንካ ሎሚ ነግረካ ኣለኹ፣ ፍለጥ። ከም ኩሉ ሰብ ኣይኮንኩን። ከም ኩሉ ሰብ ተረኣኻኒ፣ ከም ኩሉ ሰብ ኣይኮንኩን። ማሕደር መንፈስ ቅዱስ እየ። እቲ ስሉስ ኣምላኽ፣ እቲ መለኮት ዝኾነ ኣብ ውሽጠይ ኣሎ፣ ኣሎ። ክብሪ ንእግዚኣብሔር ይኹን። ኣነ ኣይኮንኩን ሰባኺ፣ ካልእ ሰባኺ ዓዲምና ስለ ዘለና፣ ነቲ ሰባኺ ግዜ ከይወስደሉ። ክብሪ ንእግዚኣብሔር ይኹን። ኩልኹም ናብ ቤት እግዚኣብሔር እንኳዕ ብደሓን መጻእኩም። ኣልኣዛርን ዮርስን እርእየኩም ኣለኹ። ብሓለፈ መጺኹም ክዛረቡ ሰሚዐ ኣለኹ። እንኳዕ ደሓን መጻእኩም ክብለኩም ከዓ ይደሊ። እንኳዕ ደሓን መጻእኩም። ጽቡቕ ግዜ ከም ዘሕለፍኩም ፈሊጠ ኣለኹ። ነቲ ሓደ ዝገበረኩም ኣምላኽ ክብሪ ንስሙ። ድሕር ደጊም ሓደ እምበር ክልተ ኣይኮንኩምን። ክብሪ ንጎይታ ይኹን። ካልኦት ሓደ ዘይኮንኩም እንተሊኹም ከዓ ሓደ ንኽትኮኑ እግዚኣብሔር ይደግፍኩም። መሰንገለኹም ይሃብኩም። ክብሪ ንኣምላኽ ይኹን። ኣሜን በሉ። እቶም መሰንገለኹም ደይረኸብኩም ኣሜን ይብሉ ዓው ኢልኩም። ምርቓ ሰኣን ኣሜን ይሓልፍ እዩ ይበሃል እዩ። ምርቓኹም ርኸቡ። ክብሪ ንእግዚኣብሔር ይኹን። ሎም መዓልቲ፣ ከምቲ ትማሊ ዝጀመርናዮ፣ ኣገልጋሊ ሓውና ነቢ ወገኔ ኣብ ማእከልና ኣሎ። ሎሚ ከገልግለና እዩ እዚ ምሸት እዚ። ጋሻ እውን መላኩ፣ ፓስተር መላኩ ድማ፣ ብሓንሳእ ኣብ ሓደ ቤተ ክርስቲያን እዮም ዘገልግሉ ነይሮም፣ ኣብ ገነት ቤተ ክርስቲያን ዝበሃል ኣብ ኢትዮጵያ፣ ብሓንሳእ ኣገልግሉ ነይሮም። ፓስተር መላኩ ኣብዚ ሚነሶታ ሙቭ ገይሩ መጺኡ፣ ኣገልግሎቱ ናይ ኣዲስ ኣበባ ወዲኡ፣ ኣብዚ ዓዲ እግዚኣብሔር ኣምጺእዎ ኣሎ። ስለዚ ንክልቲኦም ብሓደ እንኳዕ ደሓን መጻእኩም ንኽንብሎም፣ እንኳን ደህና መጣችሁ፣ እግዚአብሔር ይባርካችሁ። ክብር ለእግዚአብሔር ይሁን። ኩልኹም ኣሕዋት እንኳዕ ብደሓን መጻእኩም። ነቢ ወገኔ ወደፊት መጣና እግዚአብሔር ባንተ ልብ ያስቀመጠው ሼር ታደርገናለህ። ክብር ለእግዚአብሔር። እንኳዕ ደሓን መጻእካ በልዎ። ኣምላኽ ይባረኽ። ክብር ለኢየሱስ ይሁን። ሃሌሉያ። ክብር ለጌታ ይሁን። ያው ቋንቋው ብዙ ብዙ ይገባኛል። ክብር ለኢየሱስ ይሁን። ሃሌሉያ። ጌታ ትልቅ ነው። እኔ ስመጣ ለምንድነው ዝም የምትሉት? እሺ፣ ያው ግብር አለው። በሚቀጥለው፣ ትንሽ ትንሽ ቋንቋ ሽመልባ በተመላለስኩ ጊዜ አስተምረውኝ ነበረ እና የናሱን ደጅ ቆራረጠው የሚለው ምናምን አንድ ያስጠንተውኝ፣ ሀሸምሸም ሀብሊዋ ነገር እሷን ይዣታለሁ። እና ሴጣን ላይ ስናደድ አንዳንዴ ሀሸምሸም ነው የምለውና። ሃሌሉያ፣ ጌታ ኢየሱስ ይባረክ። ክብር ለኢየሱስ ይሁን። እግዚአብሔር አለ። አንድ ሰው አሜን ይበለኝ። ሃሌሉያ፣ ጌታ ኢየሱስ ይባረክ። ጌታ ኢየሱስ ዘመናችሁን ይባርከው። በሚገርም ደግሞ የእግዚአብሔር መንፈስ ተገናኝተናል። ጉባኤን ትልቅ የሚያደርገው የህዝብ ብዛትም አይደለም፣ ትንሽ የሚያደርገው የሰው ማነስም አይደለም። ጉባኤን ትልቅ የሚያደርገው የእግዚአብሔር መገኘት ነው። አሜን በሉኝ። ሃሌሉያ፣ ክብር ለኢየሱስ ይሁን። እና ዛሬ ደግሞ ያው ጌታ እድል ሰጥቶናል። ጌታ ኢየሱስ ይባረክ። የቤተክርስቲያን መሪዎችና መጋቢ ጌታ ይባርካችሁ፣ እናንተንም ጌታ ይባርካችሁ። ያው ደግሞ የመጋቢነት ጸጋ ያለው ደግሞ መላኩ፣ ኢትዮጵያ ላይ አንድ ቸርች ነበርን እና አሁን እዚሁ እናንተው ከተማ መጥቷልና አንድ ቀን ደግሞ ይጎበኛችኋል እሱ። ጌታ ይባረክ። የመልእክቴ ሐሳብ አይደለም፣ ግን እየተዘመረ እያለ በውስጤ ስለመጣ አንድ ቃል የመጽሐፍ ቅዱስ ቃል ነው። ሐዋርያት ሥራ ምዕራፍ 3 ላይ አንድ ሽባ ስለነበረ ሰው ይናገራል። ይሄ ሽባ የነበረ ሰው ከመወለዱ ጀምሮ ሽባ ነበር ይልና ከዛ በኋላ ቤተ መቅደሱ ደጅ ላይ እያመጡ ያስቀምጡት ነበር። ከዛ በኋላ ደግሞ ምጽዋትን ይጠይቅና ይቀበል ነበር። ነገር ግን ጴጥሮስና ዮሐንስ ከማይነጣጠሉ መልእክተኞች መካከል አንዱ ናቸውና ይሄ ሽባ የሆነው ሰው፣ በቤተ መቅደስ ደጅ ላይ የማይጠፋው ሰው፣ ጴጥሮስና ዮሐንስን ትኩር ብሎ ያያቸዋል ሁሌ ማለት ነው። ስለዚህ ጴጥሮስ እንደዚህ አለ፣ "እኛን ምን ዝም ብለህ ታየናለህ? እኛ እንደ ሌሎቹ ብር የለንም፣ ወርቅ የለንም። ግን ከወርቅ በላይ፣ ከብር በላይ፣ አሜን አሜን፣ ሃሌሉያ፣ ከብር በላይ ከወርቅ በላይ ግን አለን። ስለዚህ በእጅ የሚሰጥ ነገር ባይኖርም ከአፋችን ግን የሚወጣው ቃል ግን ያቆማል።" ምን የሚለው ስለ "በጌታ በኢየሱስ ክርስቶስ ስም ተነስና ተመላለስ።" ሃሌሉያ፣ ጌታ ይባረክ። "በጌታ በኢየሱስ ክርስቶስ ስም ተነስና ተመላለስ" አለው። ከዛስ ቀኙን ይዞ አነሳው ይላል። ሃሌሉያ። ይሄ ሰውዬ የተነሳው በልቶ አይደለም፣ ወርቅ ተሰጥቶ ሳይሆን ቃል፣ ቃል እኮ ነው። በኢየሱስ ስም የሚል ቃል። እስኪ አንድ ሰው ቃል ይበለኝ። ሃሌሉያ። ወዲያው ቆመ ይልና የሚገርመው ቁርጭምጭሚቱ ጸና ይላል። ቁርጭምጭሚቱ ጸና ይልና ደግሞ ከዛ ይቀጥላል ደግሞ ዘለለ ይላል። ሃሌሉያ። ተነሳ፣ ጸና፣ ከዛ ዘለለ ይላል። ይህን ሁሉ ያመጣው ቃል። ወርቅ አላነሳውም፣ ብር አላነሳውም፣ ብርና ወርቅ አላዘለለውም። ያጸናውም ብርና ወርቅ አይደለም፣ የተሰጠው ቃል ነው። የጌታ ስም ነው። አንድ ሰው አሜን ይበለኝ። ሃሌሉያ። ከዛ በኋላ ወደ መቅደሱ ይዘውት ገቡ። ማታ ነግራችኋለሁ። ወደ መቅደሱ ይዘውት ገቡ ይላል። ሁሌ መቅደስ በር ላይ ይመጣል እንጂ ገብቶ አያውቅም። ሃሌሉያ። የጌታ ጉብኝት ሲመጣ ግን ነገራችን ከደጅ ይነሳል። አሜን በሉኝ። ለሁላችሁም ዛሬ የምላችሁ ይሄ ነው። በኢየሱስ ክርስቶስ ስም ወዳልለመዳችሁት ክብር መግባት ይሆንላችሁ። ሃሌሉያ። እኛን አሁን እዚህ የሚያዘልለን፣ አምልኮ ላይ ምናምን ደስ የሚለን ብር ወርቅ አይደለም፣ የዳንበት እውነት ነው። አሜን፣ ሃሌሉያ። ክብር ለኢየሱስ ይሁን። ይሄ ስም ሰው አድርጎ አቁሞናል። ይሄ ስም ሙሉ አድርጎናል። ይሄ ስም ሰው አድርጎናል። ሃሌሉያ። በቃል ብቻ እኮ ነው። ቃል ብቻ፣ ቃል። አልጋን ተሸክመህ ሂድ፣ ቃል። እሱ ግን የሚፈልገው እንደማን ነው? እንደ ሌሎቹ የሚደግፈውና ወደ ውሃው የሚወስደው ሰው ይፈልጋል። ልክ እንደነሱ የናንተ ፈውስና የናንተ ታምራት ልክ እንደ እንትና አይደለም። የሚደግፍ ሰው ባይኖር ግን የሚያቆም ቃል አለ። ኢየሱስ መጣና አልጋህን ተሸክመህ ሂድ አለው። ወደ ውሃው ሳትሄድ ያንተ በቃል ነው የምትቆመው። ሰውየውንም አልጋውንም ያነሳው ቃል። አሜን የሚለኝ አለ? ክብር ለኢየሱስ ይሁን። ሃሌሉያ። በዚሁ መንፈስ እስኪ እንጸልያለን። ኢየሱስ ጌታ ነው። ሃሌሉያ። እግዚአብሔር ልጅ ኢየሱስ ክርስቶስ በመካከላችን አለ። ሃሌሉያ። እናመሰግንሃለን፣ እናከብርሃለን፣ እናደንቅሃለን። ክብር ለአንተ ይሁን። ቆመን እናመስግነው እስኪ። እግዚአብሔር ፊት ላይ በጸሎት ቆመን ነው እስኪ። ሃሌሉያ። ደግመን ስለምንቀመጥ። ሃሌሉያ። መጎብኘትን እሱ እግዚአብሔር ይጎበኛችኋል ተብሎ ተጽፏል። እግዚአብሔር ይጎበኛል። እግዚአብሔር ይጎበኛል። እግዚአብሔር ይጎበኛል። ሃሌሉያ። ሃሌሉያ። መንፈስ ቅዱስ እናመሰግንሃለን፣ እናከብርሃለን። ድንቅ ጌታ ስምህ ይባረክ። ኢየሱስ ለዘላለም ስምህ የተባረከ ይሁን። እናመሰግንሃለን። ነፍሰ በላው አውሬው ዛሬ በኢየሱስ ስም የተወጋ ይሁን። የሞት መንፈስ ዛሬ የተወጋ ይሁን። ተስፋ የሚያስቆርጥ ክፉ የተበላ ይሁን። በሕዝብና በቅዱሳን ፊት ላይ የሚቆም የግልጽም የስውሩም እንቅፋት የተነቀለ ይሁን። በኢየሱስ ስም ይነቀል። ማራሃዶና ማሼ ፕራሃ ላቫዲያናሞ ላራ ላባ ሴክራ ላፋካቲያናሞ ሴክራ ላቫዲያ። ክብር ለኢየሱስ ክርስቶስ ጌታ ይሁን። አንድ ሰው ድምፁን ከፍ ያድርግና ኢየሱስ በሉ። ድጋሚ ኢየሱስ፣ እንደገና ኢየሱስ። ሃሌሉያ። ኢየሱስ ጌታ ነው። ኢየሱስ ጌታ ነው። ኢየሱስ ጌታ ነው። ኢየሱስ ጌታ ነው። ይሄ ስም በሽታን ይበላል። ይሄ ስም አጋንንትን ይበላል። ይሄ ስም ጨለማውን ይገፋል። ይሄ ስም፣ ይሄ የሰው ስም አይደለም። ይሄ የአክተር ስም አይደለም። ይሄ የአንድ ጎረምሳ ስም አይደለም። የአዳኝ ስም ነው። የመሲህ ስም ነው። የሞትን ኃይል የሰበረ ስም ነው። ራባ ሻካቶና ማራ ለባዲያ። ጠላቶችሽን የሚበላ ስም ነው። አጋንንቶችን የሚበላ ስም ነው። ማጋቶና ማሳክራ ዳቫዲያስ። ይሄ የፕራይም ሚኒስትር ስም አይደለም። ይሄ የፕሬዝዳንት ስም አይደለም። ይሄ የሆነ ኢንጂነር ስም አይደለም። የዶክተር ስም አይደለም። የአዳኝ ስም ነው። የአዳኝ ስም ነው። ኢየሱስ ይባላል። ሺላ ፓሳካዲያ፣ ሂራ ፓሳካዲያ ነሞ፣ ሂራ ላባጋታ ነማ ሼካዲያ፣ ሂራ ላባጋዲያ ነሞስ። ሰማይ ምድር የሚንቀጠቀጥለት ስም ነው። ባህር የብሱ የሚገዛለት ስም ነው። ሃሌሉያ፣ ሃሌሉያ። ማሳካታ ይህ ሰንሰለት ይበጥሳል፣ ወጥመድ ይሰብራል፣ ወጥመድ ይሰብራል። አዎ ሰንሰለቱን ይቆርጣል። ኢየሱስ የተባለ ስም፣ ኢየሱስ የሚለው ስም። ሃሌሉያ፣ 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 ሃሌሉያ። አንድ ሰው ድምፁን ከፍ ያድርግና ኢየሱስ በሉ። ይሄ ስም ካልነካን ምንም አይነካንም። ይሄ ስም፣ ይሄ ስም፣ ይሄ ስም ካላጽናናን የትኛውም አያጽናናንም። ይሄ ስም ካልተባረክንበት በየትኛውም አንባረክም። አትሞችም ብሎ የሞተልሽ እሱ ነው። አንተ አትሞትም ሲል የሞተው ይሄ ነው። ኢየሱስ ለዘላለም ያድናል። ሃሌሉያ፣ ሃሌሉያ። ዝም ብላችሁ ይህን ጌታ ባርኩት። መንፈስ ቅዱስ አመሰግንሃለሁ፣ አከብርሃለሁ። ሃሌሉያ፣ ሃሌሉያ። በእንደዚሁ መንፈስ እያለን የጌታን ቃል አነባለሁ። የዮሐንስ ወንጌል ምዕራፍ 4 ላይ ቁጥር 7 ላይ፣ ከሰማርያ አንዲት ሴት ውሃ ልትቀዳ መጣች። ኢየሱስ ውሃ አጠጪኝ አላት። ደቀ መዛሙርቱ ምግብ ሊገዙ ወደ ከተማ ሄደው ነበርና፣ ስለዚህም ሳምራዊቱ አንተ ይሁዳዊ ስትሆን ሳምራዊት ሴት ከምሆን ከእኔ መጠጥ እንዴት ትለምናለህ? አለችው። አይሁድም ከሳምራውያን ጋር ስለማይተባበሩ ነውና፣ ኢየሱስም መልሶ የእግዚአብሔር ስጦታና ውሃ አጠጪኝ የሚልሽ ማን መሆኑን ብታውቂ አንቺ ትለምኚው ነበር፣ የሕይወትም ውሃ ይሰጥሽ ነበር አላት። ሴቲቱም ጌታ ሆይ አንተ መቅጃ የለህም፣ ጉድጓዱ ጥልቅ ነው፣ እንግዲህ የሕይወት ውሃ ከወዴት ታገኛለህ? በእውኑ አንተ ይህን ጉድጓድ ከሰጠን ከአባታችን ከያዕቆብ ትበልጣለህ? እስኪ ኢየሱስ ይበልጣል በሉ። ሃሌሉያ። ክብር ለኢየሱስ ይሁን። እናመሰግንሃለን። ስምህ ለዘላለም ይባረክ። በሕይወት በኑሯችን ላይ አንተ ከፍ በል። እግዚአብሔር ሆይ የዲያብሎስና የአጋንንት ሥራ ወደ ጥልቅ ይውደቅ። ሕዝብህ ከፍ ይበል። ትውልድ ከፍ ይበል። በኢየሱስ ክርስቶስ ስም ባረክንህ። ተባረክ ጌታ ሆይ። አሜን። ለዚህ ጌታ ክብር ሰጥተን እንቀመጣለን። ሃሌሉያ። ክብር ለኢየሱስ ይሁን። እግዚአብሔር ከኛ ጋር ነው። ሃሌሉያ። እስኪ ከኛ ጋር ነው። ሃሌሉያ። ጌታ ኢየሱስ ይባረክ። ክብር ለመንፈስ ቅዱስ ይሁን። አንድ ጊዜ በጌታ የነበረበት ጊዜ አለ። ኮት እኮ እኔ ለጉባኤ ነው የምለብሰው እኮ። አንድ ሰው ነበርና መጀመሪያ በጌታ ነበር። ከዛ በኋላ ወደ ዓለም ሄደ። ወደ ዓለም ከሄደ በኋላ በአጋጣሚ አንድ አነስተኛ ወንዝ ነገር እሻገራለሁ ሲል ለመሻገር አነስተኛ ውሃ ነች፣ ገባባት። እሻገራለሁ እንዴ ጴጥሮስን በውሃ ላይ ያራመደ አለና ገባ። ይህንን ሲናገር ሰውየው በጌታ አይደለም በዓለም ነው። የቀድሞ መንፈሳዊነቱ እምነቱ ምናምን የለም እኮ፣ ግን ትዝ አለው። ሲገባ ውሃው ሰውየውን ይዞት ሄደ። እያገላበጠ እያገላበጠ ይዞት ሄደ። ሰውየው ደግሞ ኧረ በሚካኤል ይላል። ደፋ ሲያደርገው እንዴ ውሃው የምር ነው እንዴ እያለ ኧረ በገብርኤል ይላል። ውሃው አንተ እዚህ ጋር ገብርኤል ነው የሚጠራው እያለ ውሃው ይደፋዋል ማለት ነው። በቃ ኧረ እንደው በተክልዬ ሲለው አንተም ይጠራል እያለ ውሃው ይዞት ሄደ። ሁሉንም ጠራና ሲጨርስ ያኔ የተወው ጌታ መጣለት። ይዞት ሄዷል እኮ። ትዝ ሲለው ለካ ኢየሱስ ነው ዋናው። ኧረ በናዝሬቱ ኢየሱስ ሲለው ውሃው ራሱ እንዲህ ያለ ይመስለኛል። አሁን ስም ጠራህ አለው። አሁን የሚጠራ ጠራህ አለው። ሃሌሉያ ጌታ ይባረክ። እስኪ አንድ ሰው አሜን ይበለኝ። ልክ ይህንን ሲጠራ አንተ ውሃ ራሱ ማዕበል ራሱ ስሙን ያውቀዋል። ኧረ የዝምታ መንፈስ በኢየሱስ ስም ይውደቅ። አሜን ይባላል። ሃሌሉያ። ውሃው እያቁላላው ይዞት ሄደና በናዝሬቱ ጌታ በኢየሱስ ስም ምናምን ሲል ውሃው ወሰደና ወደ ዳር ተፋው። የሆነ ጊቻ ነገር አገኘና ወጣ። ሰውየው ሲወጣ ውሃው እንዲህ ያለ ይመስለኛል። ጌታ ይባርክ። ሃሌሉያ። በኋላ ሰውየው ምን ትዝ አለው? እንዴ እኔ ስንቱ ስንቱ ስጠራ ወንዱን ትቼ አላሉ። ምኑን ትቼ? ወንዱን። ሃሌሉያ። ለዚህ እኮ ነው ወንድ ልጅ ተሰጥቷቸዋል። ሃሌሉያ። ክብር ለኢየሱስ ይሁን። እግዚአብሔር ከኛ ጋር ነው በሁሉም ነገር። አሁን ለምሳሌ በሁሉም ነገር የማይገቡ ነገሮች አሉ አይደል? ግን በሁሉም ነገር ቢገባ የሚጣፍጠው ኢየሱስ ብቻ ነው። እስኪ አሜን በሉ እባካችሁ። በየትኛውም ነገር በህይወት፣ በኑሮ፣ በአገልግሎት፣ በጸሎት፣ በስራ፣ በገንዘባችን፣ በደሞዛችሁ፣ በምታገኙት፣ በምትወጡበት፣ በምትሄዱበት፣ በአየሩ፣ በየብሱ፣ በሁሉም ቢገባ ችግር የሌለው ኢየሱስ ነው። አንድ ሰው አሜን ይበለኝ። ሃሌሉያ። ክብር ለጌታ ይሁን። መጽሐፍ ቅዱስ ሲናገር የጌታ ቃል እንግዲህ ሁሉም ሰው መቼም ዛሬ የተባረከም ናችሁ እናንተ። በመንፈስ ሆኜ ነው የምሰብካችሁ፣ በመንፈስ ሆናችሁ ትሰሙኛላችሁ ማለት ነው። መጽሐፍ ቅዱስ ሲናገር ብዙዎቻችን የምናውቀው ቃል ነው። መጽሐፉ ግን ሲናገር ይላል፣ ጌታ ኢየሱስ ክርስቶስም በሰማርያ ያልፍ ዘንድ ግድ አለው ይላል። ብዙ ጊዜ በዝማሬም በስብከትም በአስተምሮትም ግን ሲናገሩ ስለ አንድ ሰው ሲል ግድ አለው የሚለው ቃል አለ። አዎ ስለ አንድ ሰው ይልና የኔን ደግሞ ልንገራችሁ፣ ስለ አንድ ሰው ውስጥ አይደለም ብቻ አይደለም፣ አንድ ሰው ውስጥ ሀገር አለ፣ አንድ ሰው ውስጥ ከተማ አለ፣ አንድ ሰው ውስጥ ህዝብ አለ። ስለዚህ ኢየሱስ ለምን ወደ ሰማርያ እገባለሁ? የአንድ ሰው እንቆቅልሽ ብፈታ ከተማ ይፈታል አለ። የአንድ ሰው ጥያቄ ቢፈታ ከተማ ሁሉ ተነቅሎ እንደሚመጣ ያውቃል። ጌታ ኢየሱስ ክርስቶስ በጣም የሚገርመኝ ነገር በእስራኤል በጣም ታዋቂ ጥበበኛ ሰለሞን ነው። በአዲስ ኪዳን ደግሞ እንደዚህ ይላል፣ ከሰለሞን የሚበልጥ ይላል። ከሰለሞን፣ ሰለሞንን የሚያስንቅ ጥበበኛ እዚህ ቤት አለ። ምን አደረገ? ይኸውላችሁ ለምሳሌ ልጥቀስላችሁ። ነገሥት ላይ ሁለት ሴቶች በእኩል ጊዜና በእኩል ቀን ወለዱ ይላል። አንደኛዋ ልጇን ተኝታበት ገደለችው። አሁን ልጇን ተኝታበት የገደለችዋ ተነስታ በኢየሱስ ስም የልጄን ነፍስ ምናምን አያምርም። ሁሉን ነገር በሰይጣን ማሳበብ ክልክል ነው። አይጧ ብዙ ጊዜ ካልሲ ትበላላችሁ ተብላ ኢንተርቪው ተደረገች አሉ። ብዙ ጊዜ ካልሲ ትበላላችሁ ተብላ ስትጠየቅ፣ ታዲያ ለምን አይታጠብም አለች። አየህ፣ ምን ማለት ነው? ጅቡ አንዴ ማስታወቂያ ሲያወጣ ምን አለ? በጊዜ ግቡ፣ በእኔ አታሳቡ። ስለዚህ ሁሉም በሰይጣን አይላከክም። ይህቺ ሴት ተኝታበት በስንፍናዋ ልጇን ከገደለች በኋላ ስትነቃ የጓደኛዋ ልጅ ግን አለ በሕይወት። የእሷን ገላ የጓደኛዋን ነጠቀች። ያችኛዋ ስትነሳ ልጇ የለም። በሕይወት ባለው ልጅ፣ በሞተው ሳይሆን የሚከራከሩት በሕይወት ባለው ልጅ። በሕይወት ያለውን ልጅ ይዘው ለዳኝነት ወደ ጠቢቡ ሰለሞን ሄዱ። ሰለሞን ጋር ሲሄዱ የሞተውን አምጡ አይደለም ያለው፣ ያለውን አምጡት አለ። አመጡና አጋደመውና ሁለቱም የኔ ነው የሚሉት፣ ሰይፍ አምጡልኝ፣ ቆርጠውና ግማሽ ለግማሽ እሰጣችኋለሁ ሲላቸው ያልወለደችዋ አሜን አለች። ያልወለደችዋ ቁረጠው። ውስጧ ምን አይነት መንፈስ አለ? የማን ሞቶ የማን ይኖራል? ቁረጠው። የወለደችዋ ሴት ደግሞ አትቁረጠው፣ ስጣት ይደግ። አየህ፣ ሰለሞን ሰይፍ አምጡ ያለው ትክክል ሊቆርጠው ሳይሆን ሰይፍ ሲወጣ እውነተኛ እናት ትገለጣለች። ጥበብ ማለት ይሄ ነው። ይሄንን ወደ ኢየሱስ እናምጣው። ከጠቢባን ጠቢባን በላይ የሆነው ጋር ደግሞ እናምጣው። ኢየሱስ ጋር ብናመጣው ይሄንን ሐሳብ፣ ኢየሱስ ደግሞ በሕይወት ያለውን ልጅ አምጡ አይልም። የሞተውን አምጡት ነው የሚለው። ሰይፍ አይጠይቅም። የሞተውን አምጡት ይልና ይቀሰቅሰውና ከእናትህ ጋር ሂድ ነው የሚለው። ትንሽ ትንሽ አሜን፣ አሁን ይውደቅ አሜን በሉ። አዎ፣ ሃሌሉያ። ስለዚህ ጌታ ኢየሱስ ክርስቶስ ከተጠቀመው ነገር አንዱ ምንድነው? ሴትዮዋን ለማግኘት አንደኛ በጠራራ ፀሐይ መንገደኛ መስሎ ራሱን ሳይኮፍስ ሳያካብድ፣ እኔ ነብይ ነኝ፣ እኔ ሐዋርያ ነኝ፣ እኔ ቢሾፕ ነኝ፣ ቢሾፍቱ ነኝ ሳይል፣ ሃሌሉያ፣ ተራ ሰው መስሎ ቁጭ ብሎ አንድ ሰው ይጠብቃል። ደቀ መዛሙርቶች አብረውት አሉ። ጴጥሮስ ቢኖር አያከብራትም፣ ዮሐንስ ቢሆን አያከብራትም። ለምን? ሳምራዊ ነች። ሳምራውያን በአይሁዳውያን አይከበሩም። ስለዚህ ጌታ ኢየሱስ ክርስቶስ ምን አደረገ? ይህችን ሴት ለማናገር ብቻ አይደለም፣ የሴትዮዋን ታሪክ ማንም የማያውቀው ሚስጥር ሊያወጣ ሲል ጴጥሮስን፣ ዮሐንስን፣ ደቀ መዛሙርቶቹን ወደ ገበያ ላካቸው ይላል። የእሷን ታሪክ በእነሱ ፊት ላለማውጣት የተጠቀመው ጥበብ አንዱ ይሄ ነው። ሂዱ ወደ ገበያ። እንደውም ቆየት ብለው እንዲመጡ የማይገኝ ዕቃ ይመስለኛል እንደውም የላካቸው። የሚገኘውን ካገኙ ቶሎ ይመጣሉ፣ ታሪክ ሳያልቅ። ስለዚህ እንዳይሰሙ። በነገራችን ላይ የጌታ ጥበብ አንዱ፣ የእግዚአብሔር ጥበብ አንዱ የሚለው መጽሐፍ ቅዱስ ነገርን መሰወር ነው አይደል የሚለው? ስለዚህ ደቀ መዛሙርቶቹ መስማት የለባቸውም። ሲቀጥል እነዚህ የማያከብሯትን ሴት ነው ኢየሱስ ቁጭ ብሎ ስፔክ ሰጥቶ አክብሮ የሚያወራት። ሃሌሉያ። ትላንት እንደነገርኳችሁ ጌታ የሚወደውን ልብ አያችሁ? ቁጭ ብሎ ያወራት። ሌላው ይቺ ሴት በማለዳ ከሳምራውያን ጋር ውሃ ለመቅዳት ወደ ውሃው ምንጭ ጋር አትሄድም። ከሰዓት ከብት በሚወጣበት ሰዓት ትሄዳለች። ከብት ደግሞ ውሃ ሲጠጣ ከደፈረሰም ይጠጣል፣ ከጠጣም ያደፈርሳል። በግ ነው የደፈረሰ ውሃ የማይጠጣው። ይቺ ሴትዮ ውሃው ጠጥታ ባትረካም አይገርመኝም። ለምን? ሲጀመር ውሃው ንጹህ አይደለም። ቀጥሎ ያዕቆብ ምንጭ ነው ይላል መጽሐፍ ቅዱስ ሲናገር፣ ጥልቀቱ 100 ጫማ ይደርሳል ይባላል። ከያዕቆብ ምንጭ የምትቀዳ ሴት እየቀዳች የማትረካ፣ ከያዕቆብ ምንጭ የሚቀዳው ለነፍስ ሳይሆን ለስጋ ነው። ሲቀጥል ደግሞ ያዕቆብ ምንጭ ሲዝናል ነው። ሊጨምር ይችላል፣ ሊደርቅ ይችላል። ከከብት ጋር ተቀላቅላ፣ እሷን ከማይመጥናት ጎራ ተቀላቅላ ውሃ የምትጠጣ የምትመላለስ ሴት ግን እርካታ የሚባል ግን የላትም። ሲቀጥል እቤቷ ደግሞ ስድስተኛ ባል ተቀምጧል። አንድ ጊዜ አንዷ ብዙ ነገር ትሞክራለች፣ ትሞክራለች፣ አይሳካላትም። ስለዚህ እንዲህ አለች፣ "እንደምንም ብለህ ጸልይልኝ" አለች ለአንድ ሰው። "ከኢትዮጵያ እዚህ ሱዳንም ቢሆን ጌታ እንዲያወጣኝ ጸልይልኝ" አለች። እዚህ ሱዳን፣ ሱዳን እኮ ጸሎት አያስፈልገውም። የሙዝ ልጣጭ ላይ ብትቆም ራሱ ትገባል። ሱዳን እዚህም ቢሆን ጸለየላት። ሱዳን ገባች። ሱዳን ገባችና ደግሞ አሁን ጌታ አሳረፈኝ፣ እንደገባችሁ አለ። አሁን ጌታ በቃ ሊባርከኝ ነው። በቃ አሁን ገብቻለሁ፣ በሰላም ገብቻለሁ። ጌታ ዘመኔን ይባርከው፣ የእግዚአብሔር ሰው፣ man of God ምናምን አለችው። ትንሽ ቆየችና ደግሞ ደወለችለት ከጥቂት ጊዜ በኋላ፣ "እባክህን እንደው ጸልይልኝ አጥብቃ" አለችው። "ለምን?" አላት። "እኔ እዚህ አውሮፓም ቢሆን ስዊድንም ቢሆን እንደው ጌታ እንዲከት በረሃውን አልቻልኩትም፣ ሙቀቱን አልቻልኩትም" አለች። "እንደገና ምንም ደስተኛ አይደለሁም" አለች። ከዛ እንደምንም ተሳካና አውሮፓ ገባች። አውሮፓ ደግሞ ገባችና እንደ ልማዷ አመሰግንሽ አለች። ያው እህቶች የታወቀ ነው። ከዛ ደስ አላት። አየችው ትንሽ፣ "ኧረ በረዶ የእግዚአብሔር ሰው" አለች። ደግሞ እንደገና ቆየችና በ6 ወር፣ "ኧረ በረዶ፣ እንደገና አየሩም አልተመቸኝም፣ ጸልይልኝ" አለች። "እንደገና ወዴት ልጸልይልሽ?" አላት። ካናዳ። በቃ የአዙሪት መንፈስ ገባ። ካናዳ እንደምንም ከገባው ከጌታ ምንም አልፈ ካናዳ ገባች። ተጸልይ ካናዳም ገባችና ትንሽ ጊዜ ደግሞ፣ "ኧረ እባክህ የእግዚአብሔር ሰው እንደገና እንደ ጸልይ እንዳትኝ፣ በቃ የመጨረሻ አንተንም ጌታንም አላስቸግርም፣ አሜሪካ እንደምንም አሜሪካን አስገባኝ።" እሷ ሀገር የሚያሳርፍ መስሏታል። ሀገር የሚያሳርፋት መስሏት ሀገር አየር ትቀያይራለች። አሜሪካን ገባች። "አቤት ጌታ እንዴት እንደረዳኝ እመሰክርልሃለሁ፣ ክብር ለእግዚአብሔር ይሁን" አለቻ። ከዛስ ትንሽ ቆየች። ቆየችና የእሷ ስልክ ሲመጣ አገልጋዩ ጭንቀት። 8 ወር ቆየችና ጭንቀት። አሜሪካን ይኸውልህ፣ አንተ ከጸለይክልኝ በኋላ ሰባት ከተማ ስቴት ሄጃለሁ፣ አላረፍኩም። ጭንቀት። እናውም ምን ፈለግሽ? ጸሎት። ከአሜሪካን በኋላ ወዴት ወዴት ይጸለይልሽ? እኔ ብሆን ኖሮ ከአሜሪካን በኋላ እኔ ጋር ብትደውል፣ "እግዚአብሔር ሆይ እችን እህቴን ባሪያህን ወደ ቤት አሰናብታት።" የማይደክመው ጸጋ የበዛለት ሰው እንደገና አሁንም ልጸልልሽ። አዎ፣ ወዴት እንድትሄጂ ልጸልልሽ? ወደ ኢትዮጵያ፣ ወደ መጣሁበት መልሰኝ። ይኸውልህ፣ ሰው ሀገር ቢቀይር፣ ከተማ ቢቀይር፣ አየር ቢቀይር፣ ምንም ቦታ ቢቀይር፣ የፈለገ ነገር ቢሆን ማለት ነው። ልንገርህ፣ ሀገር አያሳርፍም፣ ገንዘብ አያሳርፍም። አሜን በሉኝ። ሃሌሉያ። ሰው ማረፍ ካለበት በኢየሱስ ብቻ ነው። ሰው በኢየሱስ ካላረፈ ገንዘብ አያሳርፈውም፣ ሀገር አያሳርፈውም። ዘፋኙ ሲናገር እንደዚህ አለ፣ "አሜሪካንን አየነው ከእግር እስከ ራሱ፣ ለካ ደስ የሚለው ወደ ቤት ሲመለሱ" አለ። አየህ፣ ዋናው ትልቁ ነገር ሰው ኢየሱስን ከያዘ፣ ልንገራችሁ፣ ጌታ የያዘ ሰው፣ ከእግዚአብሔር ሐሳብና ፈቃድ ጋር የሆነ ሰው ከሆነ ወገኖች፣ የትም ሰው በሰላም ይኖራል። ሰላም የሚወሰነው በሀገርና በሎኬሽን፣ በሀገር በሁኔታ፣ በበር በክብር አይደለም። በጌታ ላይ እርፍ አላለችም። ባል ትቀያይራለች፣ እረፍት የለም። ሌላው በሳምራውያን ሕግ አንድ ሴት የመጀመሪያ ባል ካልተሳካላት ሁለተኛ ሲዲ መልቀቅ ትችላለች። ሁለተኛው ሲዲ ካልተመቻት ሶስት ቁጥር ሲዲ መልቀቅ ትችላለች። የሳምራ ሕግ ነው። ደግሞ የጌታ ሕግ ነው። ጌታ ለካ እስከ ሶስት ደግሞ፣ ኧረ የሳምራውያን ነው ያልኩት። ችግር እኮ ነው አሁን ፓስተርዬ። ሴትዮዋ አሁን በቤትሽ ያለው ባልሽ አይደለም ስትባል አሉ ጉባኤ ላይ ጌታ ተናገረኝ አለች። ባሏን መፍታት ትፈልግ ነበረ። ቃል መጣልኝ ብላ ባሏን ፈታች አሉ። ስለዚህ በእንደዚህ መረዳት አንዳንዶች ስለሚረዱ የሳምራውያን ሕግ ነው እስከ ሶስት። ይቺ ሴት መጣቻ፣ ጌታ ኢየሱስ ክርስቶስ ቁጭ ብሎ ብቻውን፣ አላወቀችውም። አንተ አለችው፣ ይሄንን ጉድጓድ ምንጭ ከሰጠን ከአባታችን ከያዕቆብ ትበልጣለህ? ኢየሱስ በጣም ከሚገርመን ነገር እበልጣለሁ፣ ለመወዳደር አልመጣም፣ ለማዳን ነው የመጣው። እኔ ከያዕቆብ እበልጣለሁ፣ እኔ ከገሌ እበልጣለሁ፣ እኔ man of God ነኝ አይደለም። እሱ የባሪያ መልክ ይዞ ተራ ሰው መስሎ የሰማይ የምድር ጌታ። እንዴት ደስ ይላል! ሃሌሉያ! ተራ ሰው ሆኖ ምድርና ሰማይን የሞትን ኃይል የሰበረ ነው። ተራ ሰው መስሎ እኔ እንዲህ ነኝ አላለም እኮ። ደግሞ የሚገርመው ነገር ቁጭ ብሎ ሲያወራት እኮ ታወራለች። አምስት ባል ነበሩሽ። ኧረ ማንም አያውቅም። አምስት ባል ነበሩሽ እንዴ? እንዲያውም ለምልክት ልንገርሽ፣ አንደኛው አሁን በቤት ነው። እንዴ አንተማ ዝም ብለህ እንደው መንገደኛ የ30 ዓመት ጎረምሳ አይደለህም አንተ። አንተ ሌላ ነገር አለብህ፣ ነብይ እንደሆንክ ይታየኛል አለችው። ውይ፣ እሱ የእሷን ሚስጥር አየው ሲላት፣ እኔም አንተ ማን እንደሆንክ አየው። ማነኝ? ነብይ ነህ። አንተ ነብይ ነህ። ነብይ ካልሆንክ የኔን ጉድ ልታውቀው አትችልም። እኔ ነብይ ነኝ፣ man of God ነኝ፣ እኔ የተነሳው ተንቦገቦግኩ ነኝ ብሎ አተኳርለም። ስራውን የገለጠው አያችሁ። ስራችን ስም ሲሰጠን ደስ ይላል። አይደለም መንፈሳዊው ዓለም ይቅርና ሌብነት ራሱ ፍሬ ይፈልጋል። ፍሬ ይፈልጋል። ሌባ ሌባ መሆኑ urgent ነገር እስኪገኝበት ድረስ፣ ማስረጃ እስኪገኝበት ድረስ ሌባ አይባልም። ፍሬው ሲገኝ ሌባ ይባላል። ስራችን ሲገልጠን ደስ ይላል። ኢየሱስ ክርስቶስ እኔ የሚታይ እሱን እያናገረችው በዛ ቅጽበት መገለጥ ገባ። ሃሌሉያ! የምታወራው ኢየሱስን ነዋ። በዛ ቅጽበት ገብቶ እሷም ታየኝ ማለት አትጀምርም። ታይቷትም አታውቅ። እሱ ነብይ እንደሆነ የተገለጠው አይኗ ቀድሞ ቢገለጥ ስድስት ባሎች አታገባም፣ ከከብት ጋር ውሃ አትጠጣም። ከኢየሱስ ጋር በተቀራረበች እና ባወራች ጊዜ መገለጥ መጣ። አንተም ነብይ እንደሆንክ አያለሁ አለችው። ነብይ እንደሆንክ አያለሁ። ክብር ለኢየሱስ ይሁን። እንዴት ደስ ይላል! ተራ ሰው መስሎ የማካበድ መንፈስ ጥሩ አይደለም። አንዳንዶች ስም ታውቀው በጣም የሚያካብዱ ሰዎች ይገጥሟቸዋል ይሏቸዋል እኮ። የስም ደረጃ የሚያዋጣው ክብር የሚሆነው ሚሊቴሪ ቤት ብቻ ነው። በእግዚአብሔር ቤት ውስጥ ክብራችን እግዚአብሔር ነው። አሜን በሉኛ፣ አሜን በሉኛ። ሃሌሉያ! ክብር ለኢየሱስ ይሁን፣ ክብር ለመንፈስ ቅዱስ ይሁን። ሃሌሉያ! አንዳንድ ጊዜ አንዳንዶችን ስንተዋወቃቸው ምናምን እኔ ነብይ ገሌ እባላለሁ፣ ሐዋርያ ገሌ እባላለሁ ምናምን ይሉናል። አይ እኔ ወገን እባላለሁ ስል እንዴ አንተ ነብይ አይደል እንዴ ይሉኛል። እንዴ እኔ እናትና አባቴ ወገን ብለው ስም ያወጡልኝ። ቀጥሎ ያለው የኔ ስም አይደለም፣ የጸጋው ነው። እሱ ደግሞ መከበሪያ አይደለም። መከበሪያችን ጌታ ነው። ግዴላችሁም አሜን በሉ። ሃሌሉያ! ኢየሱስ ለዘላለም ጌታ ነው። ስለዚህ ጌታ ኢየሱስ ክርስቶስ ማንነቱን ሳይናገር ቁጭ ብሎ ሚስጥር ሲገልጥላት ሴቲቱ እንዲያዝ ያለች፣ ደቀ መዛሙርቱ ገበያ ናቸዋል። ጴጥሮስ ቢኖር ብላችሁ አስቡት። በጴጥሮስ ባህሪ አምስት ባሎች ነበሩሽ ቢላት ጴጥሮስ ምን የሚያደርግ ይመስላችኋል? በዛ ባህሪው እንዴ ይቀልዳል። ሰይፉን ነው የሚያወጣው። አንቺ እኔ አንድ የለኝም፣ አንቺ ስድስት። ጆሮውን ነው የሚቆርጠው እንደለመደው። እኔ ለምንድን ነው ጴጥሮስ ጆሮ የቆረጠው ብዬ እንዲሁ ሳስብ አሳ አጥማጅ አልነበረ? አሳ አጥማጆች መጀመሪያ ከባህር አሳ እንዳወጡ የመጀመሪያው ስራቸው ጆሮ ነው የሚቆርጡት። ገብቷችኋል ብሎ፣ እሺ፣ ጴጥሮስ የለም፣ ደግነቱ ማንም የለም። ይነ ትነግረዋለች። እንዲህ ነው፣ እንዲህ ነው፣ እንዲህ ነው ብሎ ጌታ ከነገራት በኋላ ሴቲቱ ቀስ እያለች አየችውና መቅጃ የለም እንዴ አለችው። ጉድጓዱም ጥልቅ ነው። ይሄ የህይወት ውሃ ካዲያ ከየት ይገኛል? እኔ ከምሰጠው የህይወት ውሃ ምንጭ የሚጠጣ ዳግም አይጠማም፣ በህይወቱ ጥማት አይኖርም። የህይወት ውሃ፣ ያዕቆብ ውሃ ያስጠማል። እኔ የምሰጠው የህይወት ውሃ ምንጭ የሚጠጣ ግን ለዘላለም አይጠማም ሲላት፣ ሚስጥሩ እየገለጠላት ሲመጣ ጌታ ቀስ አለችና ሴትዮዋ እንስራውን ማውረድ ጀመረች። እንስራውን ማውረድ ጀመረች። ጌታ እንዴት ቸር ነው! ገበናችንን ሳያወጣ ሊመክረን ሊገስጸን ሲወድ። እኔ አንዳንዴ በአደባባይ የሰው ታሪክ ሲዘከዘክ አይመቸኝም። በተለይ ቤት የሚያፈርስ፣ በተለይ አቢዩዝ የሚያደርግ ነገር ከእግዚአብሔር አይደለም። ለዚህ ነው ኢየሱስ ክርስቶስ ሚስጥሯን ደበቀላት። ቀስ አለችና ከጀርባዋ ላይ እንስራውን አወረደችና ወደ ልቧ ኢየሱስን አስገባችው። ቀጥሎ በነገራችን ላይ ቁጭ ብሎ የሚያወራት ራሱ ውሃው ነው። እኔ ከምሰጠው የህይወት ውሃ ምንጭ የሚጠጣ የሚላት ውሃው ነው። ስትቀበለው ይገባል። ለዘላለም የህይወት ውሃ ምንጭ ከሆድሽ ይፈልቃል ያላት ራሱ ነው። ምክንያቱም ራሱ ኢየሱስ ሲናገር ምን አለ? እኔ የህይወት ውሃ ነኝ። አሜን ስትልና ስትቀበለው በህይወቷ ውስጥ ገብቶ የህይወት ውሃ የሚሆነው ራሱ ነው። ስለዚህ እንስራውን አውርጂውና እኔ ልግባ ነው። ሃሌሉያ። ወደ ያዕቆብ እየሄድሽ መቅዳት ይቅርና ከአንቺ የዘላለም ውሃ ይቀዳ። አሜን በሉኝ አንዴ። እንዴት ደስ ይላል! ደስተኞች ናችሁ? እስኪ ደስ ያለው ሰዎች እጁን ያሳየኝ። ሃሌሉያ። ስለዚህ ኢየሱስ ክርስቶስ ይህን ሁሉ ሲያወራ ታስታውሳላችሁ፣ መጽሐፍ ቅዱስ ሲናገር ፈሪሳውያን ዝሙት አድርጋለችና እንደ ሙሴ ሕግ በድንጋይ ተወግራ መሞት አለባት ብለው ወደ ኢየሱስ ሲያመጧት፣ ኢየሱስ ክርስቶስ የመጀመሪያው ነገር ያለው ውገሯት አይደለም ያለው። ከእናንተ መካከል ኃጢአትን ያልሰራ ቢኖር ቀድሞ ይውገራት ሲባል ሁሉም ድንጋይ ጥለው ሄዱ። ሁሉም ድንጋይ ጥለው ሄዱ። ለምን? ከእሷ የባሱ ናቸው። ኢየሱስ ክርስቶስ የተጠቀመው ጥበብ ምንድን ነው? እነሱ ከሄዱ በኋላ እሷና ኢየሱስ ብቻ ሲቀሩ ልጄ ሆይ ደግመሽ ኃጢአትን አትስሪ። እነሱ እያሉ እኮ አይደለም ያላት፣ እነሱ ከሄዱ በኋላ። ኃጢአተኛ መሆንሽን ለፈሪሳዊ ብነግራቸው ጥቅም የለውም። ነገር ግን እነሱ ሄዱ አይደለም፣ ደግመሽ ኃጢአትን አትስሪ፣ ደግመሽ ኃጢአትን አትስሪ ያለባት ምክንያት ምንድን ነው? አንደኛ ደግማ ኃጢአትን ብትሰራም እሱ ምሕረት አምላክ ነው፣ ይቅር ይላታል። ግን ደግማ ኃጢአት ብትሰራ ፈሪሳውያኖች ደግመው ወደ ኢየሱስ አያመጧትም። ሰው መቼም ቢሆን ይቅር አይላችሁም። ሰው ቂመኛ ነው። የፈሪሳዊ መንፈስ ያለበታል። መቼም ቢሆን የሆነ ዘመን ላይ የሚያውቀው ታሪክን እየበላ እየበላ ያሳድዳል። ሰው ጨካኝ ነው። ሁሉ ነገራችን ቢዘረገፍ ሰው ያኖራል። እግዚአብሔር ግን ምን አደረገው? ሴኩር አደረገና አዳነን። እስኪ አንድ ሰው አሜን ይበለኝ። ይቺ ሴት ወደ ከተማ ሄደችና እንዲህ አለች፣ ጉዴን የነገረኝን ላሳያችሁ አለች። በነገራችን ላይ ወደ ቤት አይደለም ሄደችው፣ ቤት አይደለም ሄደችው። እቤት ከሄደች ስድስተኛው አለ የሚጠብቃት አለ፣ ቁጭ ያለ አለ ስድስተኛው። እቤት አልገባችም፣ ቀጥታ በተለወጠ ማንነት። ሃሌሉያ፣ ክብር ለኢየሱስ ይሁን። ሰው በህይወቱ በኢየሱስ ሲለወጥ ወደ አሮጌው እርኩሰት አይሄድም። እቤት አልገባም፣ ወደ ከተማ ሄጄ አሁን የኔን ህይወት የቀየረው ሚስጥሬን ሚስጥር አድርጎ የነገረኝን እገልጠዋለሁ አለች። እስኪ አሜን በሉኝ። እንዴት ደስ ይላል! ይሄ ነው ጉዴን በአደባባይ ያልዘረገፈ። ሄደችና ከተማው ላይ አንድ ሰው ነበረ እና እንዲህ አለ። አንድ ጊዜ ጌታ መንፈስ ቅዱስ ምሪት ሰጠው። ምን አለው? አለኝ የምትለው ውድ ልብስን ልበስ አለው። ለበሰ፣ ለበሰ። ከረባቱን አረገ። ጌታ ሆይ አሁን ወዴት ልሂድ አለው። ሳምሶናይትን ያዝ አለው። ሳምሶናይቱን ያዘ። ከዛ ቀጥሎ ወዴት ልሂድ አለው። አውቶቢስ ተራ፣ የጣሊያን ልብስ አውቶቢስ ተራ። በቃ ውድቀት በለው እንዲሁ በሰውኛ ስታስበው። አውቶቢስ ተራ ሳምሶናይት ይዤ ሱቴን ለብሼ ከዛ ሽቶዬን እንትን ብዬ አውቶቢስ ተራ። አውቶቡስ ተራ እኮ እንዳለ የገጠር ሰዎች የሚመጡበት ቦታ ነው። አገር ቤት በለው። አውቶቡስ ተራ ሄደ። ጌታ ሆይ፣ አሁን አውቶቡስ ተራ ነው ያለሁት፣ ምን ላድርግ አለው። ያ ገንዳ ይታያል፣ የቆሻሻው ገንዳ አለው። ኧረ በደንብ ይታየኛል። እሱ ገንዳ ላይ ውጣ አለው። ይሄን ለብሼ ሳምሶናይት ይዤ የቆሻሻ ገንዳ ላይ፣ ገብቷችኋል? የቆሻሻ ገንዳ ረሳችሁት? ረስታችሁታል? የቆሻሻ ገንዳ ላይ የማይሸት ነገር የለም ኢትዮጵያ። የሞተ ዶሮ፣ ያበጠ አህያ፣ በቃ ምን ብዬ ልግለጥልህ፣ ቀጤማ፣ የሌለ ነገር የለም። በቃ እዛ ጋር ሄደህ ስትቆም አስበዋል። የጣሊያን ለብሰህ ማለት ሽቶ የሚያኑት ዝንጥ ብለህ ቆሻሻ ላይ ስትቆም ሰው ሲያይ ራሱ ምንድን አብዷል እንዴ ይባል። ገንዳው ላይ ወጣ። ጌታ ሆይ አሁን ምን ላድርግ አለ። ጩህ አለ። ጩህ። ምን ብዬ ልጩህ? ሌባ ዘረፈኝ ብለህ ጩህ አለው። ውይ አለ። ይሄ ዘንጦ እንዲህ አምሮበት ምን ቢዘረፍ ነው ብሎ ከተማ። አሁንስ ጌታ ሆይ ጩህ አለው። አሁንም ይጮሃል። ጉባኤው እየጨመረ መጣ። መንገድ ሁሉ ተዘጋጋ። አሁንም ይጮሃል። ኧረ ተዘረፍኩ ይላል። ጌታ ሆይ ተሰበሰቡ፣ ምን ልበል አለው። ሰው አንተ ሌባው ማን ነው? ተናገር፣ ማን ነው የሰረቀ? እግዚአብሔር እንዲህ በል አለው፣ ሌባው ዲያብሎስ ነው፣ የዘረፈኝ እናንተን ነው አላቸው። አሁን ያዋጣል። አሁን መዘነጥ ያዋጣል። ሃሌሉያ! ክብር ለኢየሱስ ይሁን። እርኩሰት፣ አመፅ፣ እርኩሰት የዋጠውን ከተማ ላይ ሄደችና ከተማው ላይ አረ ጉዴን የነገረኝን ላሳያችሁ። ምንድን ነው ያለሽ? ስንት ባል አለሽ? ምናምን አለ። ምንድን ነው ያለሽ? ዘርዝሪው። አልዘረዝርም። ጉድ። ለምን? እሱ ሚስጥር አድርጎ ነው የነገረኝ። ሚስጥሬን ሚስጥር አድርጎ ከጠበቀ እኔ ሚስጥሬን አምጥቼ ሰማርያ ምድር ላይ አልዘረግፈውም። አንደኛ እንዲህ አለኝ ብላ ብትናገር፣ ለምሳሌ ስድስት ባሎች ነበሩሽ አለኝ ብትባል ቀጥቅጠው ነው የሚገሏት። ሕግ ጥሳለች። ሕግ ኧረችንማ ጨፍልቃት ነው የሚባለው። ሚስጥር አደረገችው። ለምን? ጉድ ፓኬጅ ነው በቃ። ሌላ ዝርዝር አያስፈልግም። ጉዴን ነገረኝ አለች። ሃሌሉያ። በጣም የሚገርመው ከሰው ተነጥላ ከከብት ጋር ትመላለስ የነበረችዋ ሴትዮ ሰው ያለበት ከተማ ላይ ተገለጠች። ጠረናችንን ቀይሮ፣ ሽታችሁን ቀይሮ፣ ታሪካችሁን ቀይሮ የሰው መካከል ያስቀመጠን የጌታ ተሃድሶ ብቻ ነው። አሜን በሉኝ። ሃሌሉያ። ጉዴን ነገረኝ አለች እና ስትባል ኑ ላሳያችሁ፣ ኑ ላሳያችሁ ስል ከተማው ተነቅሎ፣ መጀመሪያም ኢየሱስ ይህንን አስቦ ነው እሷን ፒክ ያደረገው። አየህ፣ አንተንና አንቺን እግዚአብሔር ከቤትና ከዘር ሲጠራ እግዚአብሔር ዘር ማንዘርን፣ ከተማን፣ ትውልድን በአንተ ውስጥ አይቶ ነው። አሜን በሉኛ። በእናንተ ውስጥ የሚድን ትውልድ፣ በእናንተ ውስጥ የሚለወጥ ሀገር፣ በእናንተ ውስጥ የሚድን ትውልድና የሚያመልጥ ትውልድ እግዚአብሔር አይቶ ነው አንተን የጠራ። ሃሌሉያ። ክብር ለኢየሱስ ይሁን። ክብር ለኢየሱስ ይሁን። አንተ ስትዘረዘር ሀገር ነህ። አንቺ ስትዘረዘሪ ምድር ነሽ። አንድ ሰው አሜን ይበለኝ። እንዴት ደስ ይላል! ሁሉም መጡ። ኢየሱስ ጋር መጥተው ሲያዩት አንቺ ጉደኛ፣ አንቺ ጉደኛ፣ ይሄንን ነው እንደዛ ብለሽ አብራርተሽ የነገርሽን፣ እንዲህ ነው እንዲህ ነው ብለሽ የነገርሽን ይሄንን ነው እና ስትላችሁ እሱ እኛ ተጠግተን ስናየው አንቺ ከነገርሽን ይበልጣል። አንቺ ከነገርሽን፣ ከአንቺ ከሰማነው ይልቅ ተጠግተን ስናየው ይበልጣል። ከተሰበክነው ይበልጣል። ከተዘመረው ይበልጣል። ከተገለጠው ይበልጣል። ከተባለለት ይበልጣል። ሰው ካለ አሜን በሉኝ። ሃሌሉያ። አይብራራም፣ አይገለጥም። እንዲህ ነው ተብሎ አይነገርም። እንዲያ ነው ተብሎ አይባልም። የደረስንበትን ያህል እንተነፍሳለን እንጂ እግዚአብሔር ማንም አይደርስበትም። ይበልጣል። አምላክሽ ይበልጣል። አባትህ ይበልጣል። ያዳነህ ይበልጣል። ሰውን አይተው ትጨርሳለህ። ባለስልጣንን ልኩን ደረጃውን አይተህ ደርሰህበት ትጨርሳለህ። አይተህ የማትጨርሰው፣ ሰብከው ከጨረሱት በላይ፣ ከተዘመረ በላይ፣ ያልተደረሰበት ማን ነው ከተባለ ኢየሱስ ነው። አሜን በሉኝ። 24ቱ ሽማግሌዎች እንዲህ ይላሉ፣ "ቅዱስ፣ ቅዱስ፣ ቅዱስ።" ደም ጳውሎስ ፓስተር ሲያነብ እሰማ ነበር። "ቅዱስ ያለና የነበርክ" ብለው 24ቱ ሽማግሌዎች ይሰግዱለታል። አሁን እግዚአብሔርን አወቅነው ብለው ሰግደውለት ቀና ሲሉ ሌላ ነው። ጨረስን ሲሉ ኧረ እንደገና ሌላ ሆኖ መጥቷል። "ቅዱስ፣ ቅዱስ፣ ቅዱስ" ብለው የሉን የእግዚአብሔር ሰው ምናምን የእግዚአብሔር ባሪያ አይደለም። "አንተ ቅዱስ እግዚአብሔር ያለና የነበርክ" ብለው እንደገና ሰግደው አወቅነው ብለው ቀና ሲሉ እንደገና ሌላ ነው። ይኸው 24ቱ ሽማግሌዎች እስካሁን አላወቁትም። አዲስ ነው፣ አዲስ ነው። ይሄ ነው ብለህ የምትይዘው አይደለም እግዚአብሔር። አንቺ ከነገርሽን ይበልጣል። ጉዴን ነገረኝ የምትይ ነው እንዴ? ኧረ እሱ ከዚህም ያልፋል፣ ከዚህም ያልፋል። አንቺ ካብራራሽልን ያልፋል። እሱ ሀገር ከተማ ከሰማው ያልፋል። ኢየሱስ ይበልጣል። ዛሬ ልላችሁ የምፈልገው ኢየሱስ ይበልጣል። ያዕቆብ ከከፈተው ምንጭ ይልቅ፣ ከያዕቆብ ምንጭ ይልቅ በእኔና በእናንተ ላይ ሕይወት የሆነው ኢየሱስ ይበልጣል። ብር አይበልጥም፣ ገንዘብ አይበልጥም፣ ዝና አይበልጥም፣ ስልጣን አይበልጥም፣ ዘረኝነት አይበልጥም፣ የትኛውም ኃይል አይበልጥም። ኢየሱስ ይበልጣል። ይሄ ይበልጣል። አንድ ሰው አሜን ይበለኝ። ሰው በዚህ ጌታ ከአንቺ ነው የሚቀዳው። ከዚህ በኋላ ወደ ከያዕቆብ አይቀዳም። ከአንቺ ውስጥ የሚቀዳ ሕይወት አለ። ልንገራችሁ ዛሬ በኢየሱስ ክርስቶስ ስም እንዲሆንላችሁ፣ ተቀድቶ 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 የማያልቅ ሕይወት በነገራችሁ ላይ ይከፈትላችሁ። ከውስጥሽ ምን ይላል? ይፈልቃል። እንስራ የሚያስፈልገው ለያዕቆብ ምንጭ ነው። ለሕይወት ውሃው ምንጭ ግን እንስራ አይደለም የሚያስፈልገው፣ አንቺው ራስሽ ነሽ። ከአንቺ ለዘላለም የሕይወት ውሃ ምንጭ ምን ይላል? ይቀዳል። እንዴት ደስ ይላል! ከአንቺ ነው የሚቀዳው። ከዚህ በኋላ ከዓለም የምንቀዳበት ምክንያት የለም። ከዓለም የሚቀዳው ነገር የለም። ከመሬት የምንቀዳው ነገር የለም። ከኛ ውስጥ ግን የሚቀዳ አለ የማያልቅ። ምን ከተባለ የሕይወት ውሃ። ይሄ የሕይወት ውሃ ማን ነው ሲባል ራሱ ኢየሱስ። ሃሌሉያ! ምንጫችሁ ኢየሱስ ነው። መኖሪያችሁ ኢየሱስ ነው። ኢንካማችሁ ኢየሱስ ነው። ጤንነታችሁ ኢየሱስ ነው። አሜን የሚለኝ ሰው አሜን ይበለኝ። እስኪ ይበልጣል በሉኝ እስኪ። ምን ማለት ነው? በሴትዮዋ ውስጥ የተከፈተው ምንጭ ከተማውን ይዞት መጣ። ከተማውን ጠራርጎ አመጣው። ሃሌሉያ! ክብር ለኢየሱስ ይሁን። ደቀ መዛሙርቶቹ ከገበያ ሲመጡ ምን ይደረግ ምን ይፈጠር ምንም አያውቁም። ሚስጥርን ሚስጥር አድርጎ ያዘ ጌታ። ስሙ ለዘላለም ይባረክ። እስኪ አሜን በሉኝ። ሃሌሉያ! ክብር ለጌታ ለኢየሱስ ብቻ ይሁን። ጌታ ስሙ የተባረከ ይሁን። ይሄ ምንጭ ሕይወታችሁ ላይ ይፍለቅ። በኑሮ በዘመናችሁ ይሄ ምንጭ በኢየሱስ ስም ይፍለቅ። በጌታ በኢየሱስ ክርስቶስ ስም ድርቀት ከዚህ ማታ ጀምሮ ይወገድ። ደስ ያለው ሰው አሜን ይበለኝ። መንፈስ ቅዱስ እኮ ስለሚለኝ ነው። እኔ መቼም አገልጋዮች ስንሆን መልእክተኞች ነን። ምን ልበል ሲባል ይሄ በላቸው ተብለን ስለምንባል ምን ልበል፣ አይ ይሄን ቃል ያውቁታል ብዬ የማታውቁትን ላመጣ አልችልም። ነገር ግን አውቀዋለሁ አይባልም። እግዚአብሔር ሐሳብና መልእክትን ሲያመጣ ስራ ስላለው ነው። ክብር ለኢየሱስ ይሁን። ምንም አይበልጥባችሁም፣ የሚበልጥ ግን አላችሁ። አንተ ጋር የሚበልጥ ነገር አለ። ዓለምን የሚያስንቅ የሚበልጥ ነገር አለ። ወደ ያዕቆብ ምንጭ የሚወስደን ነገር የለም። ወደ ዓለም የሚወስደን ነገር የለም። እኛ ውስጥ የበለጠ ነገር አለ። ደስ ያለው ሰው አለ? እስኪ አንድ ሰው አሜን ይበለኝ። እጃችሁን ከፍ አድርጉና በእኔ ያለው ይበልጣል በሉኝ። ድገሙና እስኪ በእኔ ያለው ይበልጣል በሉኝ። ክብር ለኢየሱስ ይሁን። ሃሌሉያ። ታዲያ ምናልባት እነግራችኋለሁ፣ ዛሬ በእውነት እነግራችኋለሁ፣ ለማመን እንኳን የተቸገራችሁ ምናልባት ይሄ የህይወት ጉዳይ ላይ እንደው ምንጩ ቆሞ ከሆነ ዛሬ መፍለቅ ይጀምራል። በአንድም በሌላም የተዳፈነ ነገር ካለ ዛሬ ይፈልቃል። ሃሌሉያ። ይሄ ውሃ ሲፈልቅ ወደ ዘር ማንዘራችሁ ይሄዳል። ይሄ ውሃ ሲፈልቅ ከተማችሁ ላይ ይሄዳል። ይሄ ውሃ ሲፈልቅ እነግራችኋለሁ፣ ሀገር፣ ቤተሰብ፣ ከተማ ያልቻለውን ሁሉ ልብ እየሰበረ ይሰጣችኋል። አመፀኛውን እግዚአብሔር ምርኮ አድርጎ ይሰጣችኋል። ሃሌሉያ! እንዴት ደስ ይላል! ሃሌሉያ! ሽታን ቀይሮ፣ ጠረንን ቀይሮ፣ ሳምራውያን ቢሆኑ እችን ቀጥታ ይገሏታል። አይደለም፣ አይደለም። በእሷ ለመክበር እሷን መግደል ሳይሆን እሷን መለወጥ ነው። አሁን አንዳንድ ጊዜ እንትን በጎረቤት ላይ እንደዚህ የሚሰራ ነገር አለ። አሁን የማልወደው ነገር ማለት ነው። እገለዋለሁ፣ በሞት አነሳዋለሁ የሚባል መልእክት አልሰማም። ጌታ የሚከብረው በመግደል አይደለም፣ በማዳን ነው። አቤት፣ እሱ እኮ የሟቹን ሞት አይወድም አይደል የሚለው መጽሐፍ ቅዱስ? በመግደል አያምንም። እግዚአብሔር ጠላትን እገለዋለሁ ይላል ሲባል፣ ኧረ ነውር ነው። እግዚአብሔር አይገልም። ጠላቶቹን የሚቀጣው ገሎ አይደለም፣ አንተን ከፍ እያደረገ ይቀጣቸዋል። ቅጣቱ ምንድን ነው? አንተን ከፍ ማድረግ ነው ለእነሱ ቅጣቱ። ዳዊት ያለው ይህ አይደለም? በጠላቶቼ ፊት ለፊት ራሴን በዘይት ቀባ አለ እያሉ። ዳዊት ደግሞ ጠላቶቼ የሚላቸው ወንድሞቹን ነው እንጂ እባብ ዘንዶ ምናምን አይደለም፣ ሰው። የሰው ጠላት ደግሞ ከባድ ነው። የሰው ጠላት ከባድ ነው። እንደውም ሴጣን ስራ ጨርሶ አልቆበት ጸጋው፣ እንደውም አሁን ከአንዳንድ ሰዎች እየተማረ ይመስለኛል። አንድ ሰው ባለፈው አንድ ኧረ የሰው ክፋት፣ ኧረ የሰው ክፋት፣ አንድ ሰው ሰይጣን እኮ ምናምን ኃይሉ ራሱ የለም አለኝ። ራሱ ሰይጣን ስደት ሄዷል አለ። በቃ ሰው በልጦት፣ ሰው በልጦት። አንድ ጊዜ አባ ሊቁ የሚባል ቄስ ክፍለ ሀገር ሄዱ አሉ። ክፍለ ሀገር ሲሄዱ ዘመዶቻቸው ሴት ዶሮ ሰጧቸው። ሴት ዶሮ ሲሰጧቸው አዲስ አበባ ሲመጡ ሮብ ነው። ሮብ ደግሞ እዛ ሰፈር ድርብ ጾም ነው። እቤታቸው የሚበላ የለም። እኚህ ቄሱ ዶሮ እንቁላል ስትጥል ማን ይሞታል አሉና በሮብ ቀን እንቁላሉን ብድግ አደረጉና በጧፍ በጧፍ ኦንላይን ላይ ጠበሳ ገቡ። ይሞታል እንዲ ያሉና ጣጣጣጣ እያደረጉ እያለ የንስሐ ልጃቸው መጣች። ልክ ስትከፍት አየር ላይ እንቁላል ይጠብሳሉ አሉ። ከዛ ስትገባ እንዲ አባ በለርተረው ስትላቸው፣ አይ ልጄ፣ ሴጣን፣ እኛ ጠላት ተዋጋኝ እንደምንለው ማለት ሴጣን ፈተነኝ አሉ። ልክ አባ ይህን ሲሉ ሴጣን ወዲያው ተገለጠና አባ በእኔማ አያሳቧል፣ በእኔ አያሳቧል። እኔ ራሴ እንደዚህ አይነት የእንቁላል አጠባበስ ከእርሶ ነው ያየሁት አሉ። እርሶ ኖት ያስተማሩት። ዳዊት እኮ በጠላቶቼ ፊት ያለበት ምክንያት ወንድሞቹ ነው። የሰው ጠላት የለብኝም ምናምን የሚባል ነገር ስሜት ነው። የሰው ጠላት አለ። ግን እግዚአብሔር እንዲህ ያደርጋል። እናንተን ከፍ ያደርጋችኋል። እስኪ አሜን በሉ እባካችሁ። ሃሌሉያ! ክብር ለኢየሱስ ይሁን። ክብር ለመንፈስ ቅዱስ ይሁን። ዛሬ በሕይወታችሁ ላይ እነግራችኋለሁ። ይህ የበለጠ ይህ ተብራርቶ የማይዘለቅበት ረቂቅ የሆነው የክርስቶስ ኢየሱስ ብርሃን በእናንተ ላይ ይበራል። እንደገና አንድ ሰው አሜን ይበለኝ። ሃሌሉያ! ጌታ ይባረክ። መገለጥ ይፈልቃል። ቃል ይፈልቃል። መዝሙር ይፈልቃል። መዝሙር ይፈልቃል። አሁን አንዳንድ መዝሙሮች እሰማለሁ። ስሰማ ከዘፈን የተወሰዱ ናቸው። እሰማለሁ። ከዘፈን የተቀዱ ናቸው። ዘፈን ስከሰክስ ያደግኩ ሰው ስለነበርኩ አውቀዋለሁ። አንዷ ደወለች አሉ ከክፍለ ሀገር። ለአንዱ ደወለችለት። ለምንድን ነው ብላ አንድ ታዋቂ ዘፋኝ ጠራችለትን። ለምንድን ነው ወደ ጌታ ቤት የማይመጣው አለችው። ብዬ ጸለይኩና ጌታን ጠየቅኩት አለች። አይ ያ ዘፋኝ እኮ መጥቷል አለኝ አለች። ታዲያ ከመጣ የታለ ጌታ ሆይ ስላት አለ እንዴ እንትናን አላየሽውም እንዴ አለኝ አለች። ስም መጥራት ስለማይቻል። ሃሌሉያ! ኢየሱስ ጌታ ነው። ለእናንተ ግን እንዲህ ነው የሚሆንላችሁ። በኢየሱስ ክርስቶስ ምንጫችሁ ኢየሱስ ብቻ ነው። አሜን ነው። ክብር ለኢየሱስ ይሁን። ቀኝ እጆቻችን ከፍ አድርገን እንጸልያለን። ሃሌሉያ! ሁላችንም በመንፈስ እንሆን እስኪ። ሃሌሉያ! እግዚአብሔር ለጉብኝት ወደኛ መጥቷል። አሜን ነው። እግዚአብሔር ለጉብኝት ወደኛ መጥቷል። ሃሌሉያ! ኢየሱስ ለዘላለም ጌታ ነው። ማንኛውም እስራት ይበጠሳል። በዚህ የስም ኃይል ይበጠሳል። በዚህ የስም ጉልበት ይበጠሳል። አሜን የሚለኝ ሰው አሜን ይበለኝ። ሃሌሉያ! አሁን ውስጡ ነፍሱ የተራበች ብቻ ነው በዚህ ሰዓት የሚነካው። ነፍሱ የተጠማች፣ ውስጡ የተራበ። ሃሌሉያ፣ ሃሌሉያ። ክብር ለኢየሱስ ይሁን። ራባ ሻካቶና ማራ ላባዲያ ሌጋንዳ ሼክራ ሃላቫጋታና ማሴክራ ሃላቫዲያ ሂራ ላባጋታና ማሼፕራ ሃላቫዲያ። ሃሌሉያ፣ ሃሌሉያ። መንፈስ ቅዱስ አመሰግናለሁ። የእግዚአብሔር መንፈስ አመሰግናለሁ። ታላቁ ጌታ አመሰግናለሁ። ሃሌሉያ። ይሄ ምንጭ አሁን በእናንተ ውስጥ በኃይል ይፈልቃል። አሜን በሉኝ፣ አሜን በሉኝ። እግዚአብሔር አሁን በተቀበላችሁት መጠን ነው እግዚአብሔር የሚሰራው። ሃሌሉያ። በወሰዳችሁት መጠን ይሰራል እግዚአብሔር። ሃሌሉያ። ውሃው መፍለቅ ይጀምራል። ምንጩ በኃይል ይፈነዳል። ሃሌሉያ። ከናንተ ውስጥ ነው የሚፈልቀው የሚለኝ እግዚአብሔር። ከአንቺ ውስጥ ፈውስ ይፈልቃል። ከአንተ ውስጥ በረከት ይፈልቃል። ከአንተ ውስጥ ነው የሚፈልቀው። ሃሌሉያ። ራባሳካታና ማሼክራ ላቫጋዲያስ ሬባ ሻካዲያስ። የተራበ ሰው ይነካል አሁን። የተጠማ ሰው ይነካል አሁን። እኔ ይሄ ነው የምፈልገው። እሱ በህይወቴ ምንጭ እንዲሆን እፈልጋለሁ። አሁን ክብሬ እንዲሆን እፈልጋለሁ ያለ አሁን መነካት ይሆናል። ራባ ሻካዲያ በተጠማ ላይ እንደሚል መጽሐፍ ቅዱስ በተራበ ላይ አሁን የእግዚአብሔር መንፈስ ይመጣል። ራሃቱና ማሴክራ ሃላቫዲያ ራጋጃና ማሴክራ ሃላቫጋዲያ ሮንዶ ሼፕራ ሃላቫጋዲያ ነሞስ። የእግዚአብሔር መንፈስ፣ የእግዚአብሔር መንፈስ፣ የእግዚአብሔር መንፈስ፣ የእግዚአብሔር መንፈስ ነፃ የሚያወጣ፣ ኃይልን የሚሰጥ፣ የሚያድሳችሁ፣ እንደ ሌላ ሰው አድርጎ የሚያቆም የእግዚአብሔር መንፈስ፣ የእግዚአብሔር መንፈስ ራባሳካ ዲያናማስ። እድል ፈንታዬ እግዚአብሔር ነው አለ ኤርምያስ ሲናገር። እድል ፈንታዬ፣ እድል ፈንታሽ ይሄ ብቻ ነው። እድል ፈንታ ይሄ ነው። ራጋሳ ክራሃላቫዲያ ዢላ ፓሳካቱና ራጋጋጋ ያፖንዳ። ጸልዩ፣ ጸልዩ ወገኖቼ፣ ጸልዩ፣ ጸልዩ። የጌታ መንፈስ ያሳየኛል። እናንተ ቤት በሽታ አይደለም የሚፈልቀው፣ ህይወት ይፈልቃል። እናንተ ጋር ድርቀት አይፈልቅም፣ ህይወት ነው የሚፈልቀው። ህይወት ነው የሚፈልቀው። ህይወት ነው የሚፈልቀው። ፈውስ ነው የሚፈልቀው። ፈውስ ከቤታችሁ ይፈልቃል። ትንቢት ከህይወታችሁ ይፈልቃል። መገለጥ ይፈልቃል። ሃሌሉያ! ዛሬ እርግማን ይደርቃል። እርግማን ይደርቃል። አመፅ ይደርቃል። ሃሌሉያ! አለበኝነት ይደርቃል። የህይወት ውሃ የሆነው ጌታ በኃይል ይገለጣል። አሜን የሚለኝ ሰው አለ ወይ? ሃላላባ ሻካቶና ማሴክራ ላቫጋዲያ ሬንዳ ሼፕራ ሃላፋዲያስ። የእግዚአብሔር መንፈስ ይናገረኛል። ብዙዎቻችሁን ዛሬ እግዚአብሔር እንደዚህ ይለኛል፣ ከፍርሃት አወጣችኋለሁ ይለኛል። ከፍርሃት አወጣችኋለሁ። በፍርሃት ውስጥ ያላችሁ አላችሁ፣ በስጋት ውስጥ ያላችሁ አላችሁ። ዛሬ ከፍርሃት እግዚአብሔር ያወጣችኋል። ሃሌሉያ። የፍርሃት ወጥመድ እየተሰበረ እያየሁኝ ነው። የፍርሃት ወጥመድ እየተሰበረ እያየሁኝ ነው። ራጋ ሻካታና ማሴካዲያባ። ሃሌሉያ፣ ሃሌሉያ። ነገን የምትፈሩ፣ ነገ ምን ይመጣ ይሆን ብላችሁ የምትፈሩ፣ ነገን የምትሰጉ ሰዎች አላችሁ። ነገ፣ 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 ነገ ሲነጋ ነገ የምትፈሩ፣ በልጆቻችሁ ጉዳይ የምትፈሩ፣ በጤንነታችሁ ጉዳይ የምትፈሩ፣ ራጋ ሳካቲያናሞ። ሁላችንም በጸሎት መንፈስ እንዳለን፣ ሁሉም በጸሎት መንፈስ እንዳለ፣ ፍርሃት ፍርሃት የሚላችሁ ሰዎች አላችሁ። ፍርሃት ፍርሃት የሚላችሁ ሰዎች አላችሁ። ለእናንተ መጸለይ እፈልጋለሁ። ፍርሃት፣ ፍርሃት። እናንተ ሰዎች ትቆሙልኛላችሁ። ውስጣችሁ የሚፈራባችሁ አላችሁ፣ እርግጠኛ ነኝ። አላችሁ፣ እርግጠኛ ነኝ። እግዚአብሔር ሊናገራችሁ ይፈልጋል። በፍርሃት ውስጥ ያላችሁ ሰዎች፣ ራባሻካቶና ማሴክራዳ ላባባባባባ ያሳካ ሺላፓሳካቲያ ነሞ። ዛሬ ማታ ነፃ የመውጣት ማታ ነው። ዛሬ ማታ የፍርሃት ቀንበር ይሰበራል። አላችሁ፣ ሌሎች ፍርሃት የሚያስጨንቃችሁ ሰዎች አላችሁ። ግድ የላችሁም። ይሄ የእግዚአብሔር ድምፅ ነው። የእግዚአብሔር ድምፅ ነው። በጣም እግዚአብሔር እየተናገረኝ ነው። የፍርሃት ቀንበር ይሰበራል ስላለኝ ነው። ራጋ ሻክራ ሃላፋ ጋዲያ ላጋዶና ማሴካቲና ማሼካዲያ። አትፍሩ። ይህ የእግዚአብሔር ድምፅ ነው። እግዚአብሔር ጉዳይ ስላለው ነው የሚናገራችሁ። ስራ ስላለው ነው የሚናገራችሁ። ሺላ ፓሳካዲያ። ሃይ ሃይ ሮንዶ ሼካቲያ ነሞ። አንዲት ሰው እንደዚህ ያለው ሞት የሚያስጨንቃት ሰው ያለው፣ ሞት የሚያስጨንቃት ሰው ነው የማየው። ሞት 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 ያስጨንቃት አለሁ። በቃ ቤቷ ሞት ሞት ይላታል። ራባባባባው ሴክራ ላቫጋጃ ነገን ትፈራለች። ሞት ሲያስጨንቃት ያለው፣ ሞት ሲያስፈራራት ያለው፣ በሞት ጥላ ውስጥ የተከበበች ሰው ነው የማየው። እግዚአብሔር ቀንበር ሰብራል ይለኛል አሁን። ሺላ ቦንዳ ሴክራ ላቫዲያስ ሺላ ፓሳካቲና ሞራ ሃባዲያ አይቦንዳ ሸካ። እህቴ እነግርሻለሁ። ሁላችንም በመንፈስ እንሆን። የሞት ሞት ሞት የሚያስጨንቅሽ ጠላት የበሽታ ሜኖ ነው የሚያሳይሽ። የበሽታ ሜኖ፣ ትሞቻለሽ። ከዚህ በኋላ እድሜ አይኖርሽም፣ እድሜ አይኖርሽም፣ ዋጋም አይኖርሽም ሲልሽ እሰማለሁ። ማንዳ ሴክራ ሃላቫጋዳ ላባባባዋ ሳካዲና ማሳካዲያ። ጠላት ነገሯን ይዞባት ነው የማየው። ነገሯን ቆላልፎባት ጠላት ይዞባት ያለው ማጋቶና ማሴክራ ሃላቫጋዲያ ሲያስጨንቃት ያለው። ሌሊት ላይ ትነሳለች፣ ትጨነቃለች። መተኛት አትችልም፣ መተኛት አትችልም። ስትጨነቅ ነው የማየው። ሞት ያስጨንቃታል። አእምሯ ላይ የሚመጣ ብዙ ነገር አለ። መኝታዋ ላይ የሚመጣ ብዙ ነገር አለ። በራእይ አየዋለሁ እኮ፣ ሲያስጨንቃት ያለው፣ ሲያስጨንቃት። ራጋዶና ማሴካቲያና ሬፖንዶ ሼክራህ ላቫዲያስ። ፈቃድሽ ከሆነ ትቆሚልኛለሽ፣ እጸልይልሻለሁ። በጣም ውስጥሽ እየተጨነቀ ነው የማየው። ውስጥሽ እየተጨነቀ ነው የማየው። ሮፖ ሴክራዲያስ ዢላ ፓሳካዲያስ። ውስጥሽ እየተጨነቀብሽ ያለው ሞት ነው የምትሰሚው። የሞት ድምፅ ነው የምትሰሚው። ሌሊት ላይ መተኛት አልቻልሽም። ድንገት ትነቂያለሽ፣ መተኛት አትችይም። ከዛ በኋላ እንቅልፍ አይወስድሽም። የሞት ድምፅ ነው የምትሰሚው። እቤትሽ ሲኦል ያህል ከብዶሽ አያለሁ። አትፍሪ። እኔ እንዲህ አይነት ሰው እንዳለሽ እርግጠኛ ሆኜ እያየሁ ነው። በጣም ስትጨነቂ አያለሁ፣ በጣም ስትጨነቂ አያለሁ፣ በጣም። ፈቃድሽ ከሆነ ራስሽን ግለጭልኝ፣ ቁሚልኝ፣ እጸልይልሻለሁ። አትፍሪ፣ አትፍሪ፣ አትፍሪ። የእግዚአብሔር መንፈስ ነፃ ሊያወጣሽ በዚህ አለ። ነፃ ሊያወጣሽ በዚህ አለ። ማጋዶር። የእግዚአብሔር መንፈስ፣ የእግዚአብሔር መንፈስ። በጣም አንዲት ነፍስ ላይ ተይዛ እኮ ነው የማየው። አንዲት ሰው ተይዛ ነው የማየው። በሞት ፍርሃት ውስጥ የተያዘች ሰው ነው የማየው። እኔ ልጸልይላት ውስጤ በጣም ይፈልጋል። ሃሌሉያ ሃሌሉያ ሃሌሉያ። ራጋ ሳክራ ላቫጋ ጃናማስ ዢላ ፖሳ ካዲያናማስ። እስኪ እንቁም፣ እንቁም፣ ሁላችንም እንቁም። እስኪ በጌታ መንፈስ ሆነን እንቁም። ኢየሱስ ለዘላለም ያድናል። ሃሌሉያ። ክብር ለኢየሱስ ይሁን፣ ክብር ለኢየሱስ ይሁን። አጠገባችሁ ያለውን ሰው እስኪ በመንፈስ ሆናችሁ ያዙት። አጠገባችሁ ያለውን ሰው ያዙት እስኪ። ሬና ማሼክራ ላቫጋዳና ማሼክራ ላቫዲያ ራባባባባባ ሴክራ ላቫጋጆና ማክረ ለፈገደነሜስ። ሃሌሉያ ሃሌሉያ ሃሌሉያ። የሟርት መንፈስ የተገለበጠ ይሁን አሁን። የሟርት መንፈስ የተደፋ ይሁን አሁን። አሜን በሉ። በኢየሱስ ክርስቶስ ስም ነፍሰ ገዳይ መንፈስ የተወጋ ይሁን አሁን። በኢየሱስ ክርስቶስ ስም ስልጣን የተቆረጠ ይሁን አሁን። በኢየሱስ ክርስቶስ ስም ስልጣን የተደፋ ይሁን አሁን። በናዝሬቱ ጌታ በኢየሱስ ስም ወጋሁት። በኢየሱስ ስም ወጋሁት። እያየሁትኝ ነው። ከአንዲት ሰው ላይ በጣም የሚገርመው ነገር እንዲህ እያየሁት ነው። በጣም የሞት ጣር ከቧት ነው ማየው። እየተጨነቀች ነው ማየው። ሬጋንዶ ሼካታና ማሴካራ ላቫዲያ ከራሷ ጀምሮ ወገቧ ላይ ሁሉ እንደዚህ ይዟት ነው የማየው። በጌታ በኢየሱስ ክርስቶስ ስም ስልጣን የተሰበረ ይሁን። የሞት መንፈስ የተሰበረ ይሁን። የሞት ወጥመድ የተሰበረ ይሁን። ማሻካቶና ጸልዩ፣ ጸልዩ ወገኖች ጸልዩ። በጌታ በኢየሱስ ክርስቶስ ስም ስልጣን የተበላ ይሁን፣ የተበላ ይሁን፣ የተበላ ይሁን፣ የተበላ ይሁን፣ የተበላ ይሁን። በጌታ በኢየሱስ ስም ይበላ፣ በኢየሱስ ክርስቶስ ስም ይበላ። እሳት ይብላው። የሞት መንፈስ፣ ተስፋ የሚያስቆርጥ የሚያስጨንቅ አውሬ የተበላ ይሁን። የፍርሃት ቀንበር የተሰበረ ይሁን። የፍርሃት መንፈስ የተሰበረ ይሁን። ማሻክራ ላቫጋዳና ማሴክራ ላቫጋዲያ ዢላ ፓሳካቲያናሞ ራባዳና ማሴክራ ለቨገጀነሜክ ላሃዶና ማሴፕራ ላቫዲያ ኢራ ላባጋዶና ማሴካዲያስ። በኢየሱስ ክርስቶስ ስም ስልጣን የፍርሃት ቀንበር አሁን ሰበርኩ፣ አሁን ሰበርኩ፣ አሁን ሰበርኩ፣ አሁን ሰበርኩ፣ አሁን ሰበርኩ፣ አሁን ሰበርኩ። ራባባባባባ ሴካቶና ማራላባዲያ ሺላቦንዳ ሼካቶና ማራላባጋዲያ ሪጋዶና ማሴካቲናማ ሺላባዶና ማሳካዲያ። ሰባበርኩ፣ ሰባበርኩ፣ የሞትን ቀንበር ሰባበርኩ፣ ሰበርኩ በኢየሱስ ስም፣ ሰበርኩ በኢየሱስ ስም፣ ሰበርኩ። በሕይወት ትኖራለች፣ በሕይወት ትኖራለች። ዘመን ተጨመረላት። ሽላባዳ። ኢየሱስ ለዘላለም ጌታ ነው። ኢየሱስ ለዘላለም ጌታ ነው። ኢየሱስ ለዘላለም ጌታ ነው። እኔ እንዲህ አያለሁ፣ በብዙዎቻችሁ ላይ የመጣ የሞት ኃይል ሲሰበር አየሁ። ለብዙዎቻችሁ ተማምለው የመጣ የሞት መንፈስ ሲሰበር አየሁ። አንድ ሰው አሜን ይበለኝ። አንድ ሰው አሜን ይበለኝ። አንድ ሰው አሜን ይበለኝ። ኢየሱስ ክርስቶስ ለዘላለም ያድናል። ኢየሱስ ክርስቶስ ለዘላለም ያድናል። ሃሌሉያ። የሚገርም ነገር ነው። እግዚአብሔር እንደዚህ አለ፣ ከነፍሰ ገዳዮች አስመለጥኩ በለዋል። አስመለጥኩ በለዋል። ማራጋቻና ማሴካቲያ አንተን ሊገል የተደራጁ ሲበተኑ አየሁ። ማጋዲና ሞሴክራ ላባዲያስ የመቃብር ጉድጓድን ዘጋሁት በለዋል ጌታ። ሃሌሉያ። ቁጭ በሉ። እጆቻችሁን ከፍ እንዳደረጋችሁ ቁጭ በሉልኝ። እንዳይደክማችሁ ለሰውነታችሁ እኔ ስለምጸልይ ቁጭ በሉልኝ። የእግዚአብሔር መንፈስ ገና ስራ ላይ ነው። እኔ እያየሁኝ ነው፣ በራእይ እያየሁኝ ነው። አንዳንድ ሰዎችን የእግዚአብሔር መንፈስ በመለኮት ነፃ ሲያወጣቸው እያየሁኝ ነው። ሃሌሉያ፣ ሃሌሉያ። ትላልቅ እንቆቅልሾች ሲፈታ እያየሁኝ ነው። ራባሳካቲያናማ ዢላፓሳካቲያና ሞራ ላቫዲያ። ኢየሱስ ለዘላለም ጌታ ነው። ኢየሱስ ለዘላለም ጌታ ነው። አባቴ ሆይ አመሰግንሃለሁ። አምላኬ ሆይ አመሰግንሃለሁ። ሃሌሉያ። የሚገርም ነገር ነው። የተበታተነ ነገር በሕይወት ላይ ሲሰበሰብ አየሁ። የአባቴ መንፈስ አመሰግናለሁ። ራጋሼክራ ሃላፋ ጋዶና ማሴካቲያ። ሃሌሉያ። እህቴ እግዚአብሔር እንደዚህ አለኝ፣ ሊገልሽ የወጣ የነበረ የሞት መንፈስ እግዚአብሔር እንደዚህ አልኩት አለኝ፣ ዛሬ ለአንዴና ለመጨረሻ ወጋውልሽ አለኝ። አንድ ሰው ይጩህና አሜን ይበለኝ። አንድ ሰው ይጩህና አሜን በሉኝ። ሃሌሉያ። ኢየሱስ ለዘላለም ጌታ ነው። አንዲት ሴት ግን አያለሁ፣ የእግዚአብሔር መንፈስ እንደዚህ ያሳየኛል። በልጇ ጉዳይ ነው ጠላት የሚዋጋት። በልጇ ጉዳይ በጣም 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 ጠላት ይፈትናታል አያለሁ። ሮቦ ሼክራ ላቫዲያስ። በጣም ነው ጠላት የሚፈትናት። በልጇ ጉዳይ ላይ ይፈትናታል ጠላት። በጣም ነው በልጇ የምትፈተነው። በጠላት በልጇ ላይ ይዝትባታል። ጠላት ልጅሽ ይሞታል ይላታል፣ ይጠፋል ይላታል። ሬንዳ ሼካቱናማ። ሃሌሉያ። ወገኖቼ የእግዚአብሔር እጅ ወደ እናንተ መጥታለች። አሜን የሚለኝ አሜን ይበለኝ። የእግዚአብሔር እጅ ወደ እናንተ መጥታለች። አሜን ነው ወይ? የእግዚአብሔር እጅ ወደ እናንተ መጥታለች። የእግዚአብሔር የፈውስ እጅ ወደ እናንተ መጥቷል። ሃሌሉያ፣ ሃሌሉያ። አጥንቶት መገጣጠሚያ ላይ ህመም አየሁ። በሽታው ግን አሁን ሲነሳ ደግሞ አየሁ። አሜን ነው። መገጣጠሚያው ላይ ነው ህመሙ ያለው። እግዚአብሔር ይህንን በሽታ ነቅየዋለሁ አለኝ። ክብር ለመንፈስ ቅዱስ ይሁን። ክብር ለእግዚአብሔር ይሁን። ሃሌሉያ። እድሜ ጨመርኩልሽ፣ አትሞችም፣ በሕይወት ትኖሪያለሽ። ሬንዳ ሴፕራ አላቫጋቲያና ሞሳ ካረደ። እግዚአብሔር እንደዚህ ይለኛል፣ የልጆችን ጉዳይ በእኔ ተይው። እግዚአብሔር እኔ አንቺ ካሰብሽው በላይ ባርካለሁ አለኝ። አንድ ሰው አሜን ቢለኝስ? አንድ ሰው አሜን ይበለኝ። የእግዚአብሔር መንፈስ አመሰግናለሁ። የአባቴ መንፈስ አመሰግናለሁ። ክብር ለታላቅነት ይሁን። አሁን ይሄ የተደፈነ ምንጭ ይፍለቅ። አሁን የተዘጋ ምንጭ ይከፈት። አሁን የተዘጋ ነገር ይከፈት። ሃሌሉያ። ስም ለዘላለም ይባረክ። ስም ለዘላለም ይባረክ። ሬባሳ ካቲያ ነው። እግዚአብሔር እንደዚህ አለ፣ እኔ የሌለሁበት ሕይወት ውስጥ እንዳትገቢ መንገዶችን ዘግተዋል። ስለምወድሽ፣ ስለማከብርሽ። ሮቦሴ ካሃቶና ማሴ ፕራሃላባት ቺላባሳ። ነሽ፣ አምልጠሻል ዛሬ። እኔ በአንቺ ላይ አበራለሁ በላት አለኝ። እኔ በአንቺ ላይ አበራለሁ፣ እታያለሁ፣ እገለጣለሁ። ሃሌሉያ። አንድ ሰው ጮክ ይበል፣ አሜን ይበለኝ። ድምፁን ከፍ ያርግና አሜን ይበለኝ። መንፈስ ቅዱስ አመሰግናለሁ። በኢየሱስ ክርስቶስ ስም ለዚህ ቤተሰብ ጸለይኩ። እግዚአብሔር ሆይ ፈውስ ይፍጠን። በኢየሱስ ስም ለእህቷ ፈውስ ይፍጠን። በኢየሱስ ክርስቶስ ስም ከዚህ ማታ ጀምሮ ፈውስ ይሁንላት። በኢየሱስ ስም ፈውስ ይሁንላት። በኢየሱስ ስም ማምለጥ ይሁንላት። ሺላባሳካቲያናሞ። አመሰገንኩ፣ አከበርኩ፣ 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 ከፍ አደረግኩ። አባቴ ሆይ ስምህ ይባረክ። አምላኬ ሆይ ስምህ ይባረክ። የዘላለም አምላክ እግዚአብሔር ስምህ ይባረክ። ሩባ ሳካቲያና ማሻካቲያ። እግዚአብሔር ሆይ አዲስ ነገር እፈልጋለሁ ብለሽዋል። አዲስ ነገር እፈልጋለሁ አልሽው ጌታን። አዲስ ነገር ነው የምፈልገው፣ በቃ እኔ ደከመኝ አልሽው። አሮጌ ነገር ሰለቸኝ አልሽው። እግዚአብሔር እንደዚህ ያሳየኝ፣ አዲስ ውሃ ላይሽ ላይ ሲፈስ አየሁ። ንጹህ ውሃ ሲፈስብሽ አየሁ። እግዚአብሔር ወዳልተነካካ ክብር አስገባሻለሁ። የሚመጣው ዓመት ላንቺ ልዩ ዓመት ነው። መንፈስ ቅዱስ ክብር ላንተ ይሁን። ሃሌሉያ። አንድ ሰው እንደዚህ ይበል፣ ለኔ በሉ። ድምፃችሁን ከፍ አድርጉና ለኔ በሉ። መልካም ሆኖልኛል። የኔ ምንጭ በሉ። ድገሙና የኔ ምንጭ በሉ። ኢየሱስ ነው በሉ። ድገሙና የኔ ምንጭ በሉ። ኢየሱስ ነው በሉ። በሉ ግድ የላችሁም። ይሄ ከእግዚአብሔር ድምፅ እኮ ነው። የኔ ምንጭ ኢየሱስ ነው በሉ። ሃሌሉያ። የእናንተ ምንጭ ኢየሱስ ነው። እናንተ ከዓለም አይደለም የምትቀዱት፣ ከእናንተ ሕይወት ይቀዳል። ብዙ ወንጌላውያንና ሐዋርያዎችን እግዚአብሔር አመጣለሁ ብሎኛል። ብዙ ነቢያቶች፣ ሴት ነቢያት፣ ወንድ ነቢያቶችን ከዚህ ቦታ አስነሳለሁ ብሎኛል። አንድ ሰው አሜን ይበለኝ አሁን። መንፈስ ቅዱስ አመሰግንሃለሁ። የአባቴ መንፈስ አመሰግንሃለሁ። የእስራኤል ቅዱስ እግዚአብሔር አመሰግንሃለሁ። ሮሞ ሼክራ ሀላፋጋዲያስ። ጌታ ሆይ ስምህ ይባረክ፣ ስምህ ይባረክ፣ ስምህ ይባረክ፣ ስምህ ይባረክ። ሃሌሉያ፣ ሃሌሉያ፣ ሃሌሉያ። ብዙዎቻችሁ ፊት ላይ ዘይት እየፈሰሰ እያየሁትኝ ነው። የእግዚአብሔር ቅባት እየፈሰሰባችሁ እያየሁኝ ነው። የእግዚአብሔር መለኮት እየፈሰሰባችሁ እያየሁኝ ነው። የእግዚአብሔር መለኮት እየፈሰሰባችሁ እያየሁኝ ነው። አባቴ ሆይ አከብርሃለሁ። በኢየሱስ ክርስቶስ ስም አከብርሃለሁ። ጌታ ሆይ አከብርሃለሁ። መንፈስህ ይንካው፣ ኃይልህ ይንካው፣ ቅባትህ ይንካው፣ እጅህ ይንካው። በኢየሱስ ስም ባርከው። በኢየሱስ ስም በጎደለ ሁሉ አንተ ሙላለት። አከብርሃለሁ፣ አከብርሃለሁ። እኔ እነግራችኋለሁ፣ እግዚአብሔር እንደዚህ ይለኛል፣ ጠላት በማታውቁት በአዲስ ስትራቴጂ በከተማችሁ ላይ ሲሰራ ያለው የእግዚአብሔር መንፈስ እንደዚህ ይለኛል፣ የድብቅን የጠላትን ስራ ዛሬ በቅዱሳን ላይ የተነሳን ስራ አፍርሻለሁ አለኝ። በልጆቻችሁ ላይ፣ በትምህርት ቤት፣ በቅዱሳን ተማሪዎች ትምህርት ቤት ላይ አንድ ክፉ መንፈስ እግዚአብሔር ያሳየኛል። ትልቅ አውሬ ነው የማየው። ትምህርት ቤት ውስጥ ልጆች ላይ፣ ለልጆች የተላከ መንፈስ አያለሁ። ሺላ ባሳካዲያ የግብረ ሰዶም መንፈስ አያለሁ፣ የለስቢያን መንፈስ አያለሁ። እግዚአብሔር እንደዚህ አለኝ፣ ልጆቻችሁ ለአውሬ ተላልፈው አይሰጡም በላቸው አለኝ። አንድ ሰው አሜን ይበለኝ። አንድ ሰው አሜን ይበለኝ። ሼላ ፓሳካዲያ የጌታ መንፈስ የሚገርመው ነገር እዚህ ውስጥ አንዲት እህት እንዲህ ብለሽ የምታለቅሽ እህት አለሽ። ስለ አንድ ቤተሰብሽ እግዚአብሔር ልጅ እንዲሰጣት፣ ባለትዳር ነሽ፣ ልጅ የላትም፣ ግን ልጅ እንዲሰጣት የምታለቅሽ ሰው አለሽ። ጌታ እንደዚህ ይልሻል፣ የአፍሽን ቃልና ጸሎትሽን ሰምቻለሁ። እግዚአብሔር ለዚች የቅርብ ዘመድሽ የእህት ያህል የምትጠጋሽ ነች። እግዚአብሔር እንደዚህ ይለኛል፣ ዘር እሰጣታለሁ በላት አለኝ። አሜን በሉኝ፣ አሜን በሉኝ። ክብር ለመንፈስ ቅዱስ ይሁን። ክብር ለታላቁ ጌታ ይሁን። ቫላባሻ ካታና ማሳካደ መዘምራኖች፣ እግዚአብሔር እንደዚህ ይላችኋል፣ በአዲስ ጸጋ ትገለጣላችሁ። በኢየሱስ ክርስቶስ ስም እግዚአብሔር በእናንተ ላይ አዲስ ነገር ይጀምራል። በኢየሱስ ስም እስከ ዛሬ በሄዳችሁበት መንገድ አትቀጥሉም። ከዚህ በኋላ አዲስ ኃይል በላያችሁ ላይ ይገለጥባችኋል። አዲስ የክርስቶስ መንፈስ ይገለጥባችኋል። በአዲስ ኃይል ትገለጣላችሁ። በአዲስ ሪቫይቫል ትወጣላችሁ። እግዚአብሔር ነው የሚናገረኝ። አዲስ ቅኔ፣ አዲስ የዜማ ምንጭ ሲፈልቅባችሁ አየሁ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ለዘላለም ጌታ ነው። ኢየሱስ ለዘላለም ጌታ ነው። በዚህ ቦታ የእግዚአብሔር ጸጋ በሙላት እንዳይፈስና አገልጋዮች በክብር ተቀብተው እንዳይነሱ የሚራገሙ ኃይሎች እግዚአብሔር ዛሬ ክንዳቸውን ሰብሬያለሁ አለኝ። አንድ ሰው አሜን ይበለኝ አሁን። ሃሌሉያ። መንፈስ ቅዱስ አመሰግናለሁ። የእግዚአብሔር መንፈስ አመሰግናለሁ። ራጋሻ ካቶና ማራ ላባዲያ። እህቶች ቁሙ፣ እስኪ ቁሙ። እህቶች ብቻ ቁሙ። እህቶች ብቻ ቁሙ። እህቶች ብቻ ቁሙ። ሁለት እጃችሁን ወደ ጌታ አንሱት። ጌታ መንፈስ ቅዱስ የሚለኝ ነገር ስላለ ነው። እናንተ ላይ የሚመጣ የእግዚአብሔር መንፈስ አየሁ። ኃይላችሁ ሲታደስ አየሁ። ይኸውላችሁ እግዚአብሔር የሚሰራው ለሚቀበሉት ነው። ልባቸውን ለከፈቱ ለተራቡት አሁን እንዲህ ይሆናል። መንፈስ በላያችሁ ላይ ሲመጣ አይቻለሁ። የእግዚአብሔር ግሎሪ በላያችሁ ላይ ሲመጣ አይቻለሁ። እግዚአብሔር አምላክ እንደዚህ ይለኛል፣ ራባሻ ካዲያ የዘመኑ ነቢያት የሚያደርጋችሁ እህቶች አላችሁ። ዕድሜ አይገድበውም፣ ሁኔታ አይገድበውም። አሁን የእግዚአብሔር መንፈስ ሲመጣባችሁ እያየሁ ነው። እንደሚገርም እሳት በላያችሁ ላይ ሲነድ እያየሁ ነው። ልብሳችሁ ላይ ሁሉ መንፈስ ቅዱስ ሲቀጣጠል እያየሁት ነው። ጨርቃችሁ ላይ ሁሉ፣ ልብሳችሁ ላይ ሁሉ የእግዚአብሔር መንፈስ በኃይል እያለፈ ያለው፣ በኃይል እያለፈ ያለው የጌታ የኢየሱስ ክርስቶስ መንፈስ። የምትገለጡ ሰዎች አላችሁ። በወንጌል እሳት የምትገለጡ፣ በወንጌል እሳት የምትገለጡ አላችሁ። ልብሳችሁ ላይ የእግዚአብሔር መንፈስ ሲያልፍ አይቻለሁ። ጨርቃችሁ ላይ የእግዚአብሔር መንፈስ ሲያልፍ አይቻለሁ። ያው ሲመጣባችሁ እያየሁ እኮ ነው። የእግዚአብሔር ኃይል በላያችሁ ላይ እየመጣ እያየሁ እኮ ነው። የእግዚአብሔር መንፈስ በላያችሁ ላይ ሲመጣ እያየሁ ነው። ማራጋሻ ካቶና ማሴካዲያ ሪባ ሳካዲያስ የትንቢት መንፈስ፣ የትንቢት መንፈስ፣ የትንቢት መንፈስ፣ ክርስቶስን የሚገልጥ መንፈስ ራጋሻ ፓሳ እያየሁ ነው፣ እያየሁ ነው፣ እያየሁ ነው። ወገኖቼ ቤቱን የሚያጠራ መንፈስ እናንተ ላይ እየመጣ ነው። የአባቴ ቤት በሚል መንፈስ፣ የአባቴ ቤት የጸሎት ቤት ነው። የአባቴ ቤት የንግድ ቤት አይደለም። የአባቴ ቤት የዱርዬ ቤት አይደለም ስትሉ በበቀልና በቅናት መንፈስ ስትገለጡ አይቻለሁ። በላያችሁ ላይ እያለፈ ነው ማየው፣ እያለፈባችሁ ነው ማየው። ይሄ መንፈስ እያለፈባችሁ ነው ማየው። ራጋሻ ካቶና ማራፓሻ ላባዲያ እስራትን ሁሉ የሚፈታ የእግዚአብሔር መንፈስ አያለሁ። ሆስፒታል ገብታችሁ በሽተኛ ነፃ የምታወጡ፣ ሃሌሉያ፣ በየመንገዱ ሆምለስ የሚፈወስባችሁ፣ ሴቶች ላይ የእግዚአብሔር ቅባት ያሳየኛል። ራባሻ እንግዳ ነገር ከተማው ላይ ይሰማል በላቸው አለኝ። እንግዳ ነገር ይሰማል። እንግዳ ነገር ይሰማል። ራባባባባባባስ ሆስፒታል ገብታችሁ እጅ በመጫን በሽታን የምትነቅሉ፣ እጅ በመጫን፣ እጅ በመጫን በሽታን የምትነቅሉ፣ ደዌን የምትነቅሉ፣ የእግዚአብሔር ግሎሪ፣ የእግዚአብሔር ቅባት ያለባችሁ፣ ሃሌሉያ፣ ሃሌሉያ፣ በወንጌል የምትገለጡ፣ እንደ እብድ ሆናችሁ የምትወጡ፣ ከተማው ላይ እንደ እብድ ሆናችሁ የምትወጡ ሰዎች አላችሁ። ለጌታ ለኢየሱስ የምታብዱ አላችሁ። ኧረ አንድ ሰው አሜን ይበለኝ። ኧረ አንድ ሰው አሜን ይበለኝ። ያው እኔ እያየሁ እኮ ነው፣ እያየሁ እኮ ነው፣ እያየሁ እኮ ነው። ኃይል እያለፈባችሁ እያየሁ እኮ ነው። ኃይል፣ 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 የእግዚአብሔር ኃይል። ከዚህ የሚበልጥ ደስታ የለም። ከዚህ የሚበልጥ ክብር የለም። ከዚህ የሚበልጥ ክብር የለም። ሃሌሉያ። ከተዘጋ ነገር ውስጥ ልትወጡ ነው። በእናንተ ያለው ሊፈነዳ ነው። በእናንተ ያለው ሊገለጥ ነው። በእናንተ የተነገረው ሊወጣ ነው። ጊዜው ደርሷል በላቸው አለኝ። ጊዜው ደርሷል። ዘመኑ ቀርቧል። ኧረ አሜን በሉ። ኧረ አሜን የእግዚአብሔር እሳት። ኧረ አሜን የእግዚአብሔር እሳት። ኧረ አሜን የእግዚአብሔር እሳት። አሜን የወንጌል እሳት። ላባባባባባባስ ዤራ ላባባባባባባስ። አዎ፣ አንደበታችሁ ላይ ዘይት ሲቀባ እያየሁኝ ነው። ካፋችሁ ቃል ጋር እግዚአብሔር የሚሰራበት ዘመን እንደሆነ ይናገረኛል። ካፋችሁ ቃል ጋር፣ ካፋችሁ ቃል ጋር፣ ከንግግራችሁ ጋር። ሴቶች በደንብ ስሙኝ፣ በደንብ ስሙኝ። እግዚአብሔር አይደለም እናንተን፣ ከማህፀናችሁ የወጡ ልጆቻችሁ ሁሉ ዛሬ ማታ ይቀባሉ። መንፈስ ቅዱስ አመሰግንሃለሁ። የእግዚአብሔር መንፈስ አመሰግንሃለሁ። የእግዚአብሔር መንፈስ አመሰግንሃለሁ። ዛሬ ለሚቀበሉት ይሁንላቸው። ዛሬ ለሚቀበሉት ይሁንላቸው። ዛሬ ለሚቀበሉት ይሁንላቸው። ይኸው ይሁንላቸው አሁን። ይኸው ይሁንላቸው አሁን። አሁን ሰማይ ይከፈተላቸው። አሁን ዘይት ይፍሰስባቸው። አሁን እሳት ይንደድባቸው። ራባሻካቲያና ራባሼላ ባዲያናሞ ሬፓንዳ ሴክራ ላቫጋዲያናሞ ሞራ ላባጋዲያናሞስ። ሃሌሉያ። ነይ እስኪ፣ ነይ፣ ነይ ወደፊት፣ ነይ እስኪ፣ ነይ ወደፊት፣ ነይ። ሃሌሉያ። ማራ ፓሼክራ ላቫዲያ ሲንዳ ሳፕሮ ላቫዲያና። ሃሌሉያ። እጅሽን ከፍ አድርጊ። ኢየሱስ ያድናል። አንድ ሰው አሜን ይበለኝ። ኢየሱስ ያድናል። ኢየሱስ ያድናል። ኢየሱስ ያድናል። ኢየሱስ ያድናል። ኢየሱስ ያድናል። እዚህ ጋር ያለሽ እህቴ በጣም የጸሎት መንፈስ አይብሻል። የጸሎት መንፈስ አይብሻል። አንቺ አንዴ ተንበርክከሽ ከጸለይሽ እሳት እሳት ቤትሽ ላይ ሲነድ አያለሁ። የሚገርመው ነገር ግን ይሄ ኃይልሽን፣ አንቺ ላይ ያለውን አቅም የሚያውቅ ጠላት ግን ጉሮሮሽን ሲዋጋሽ አየሁ። አይደለ? ይሰማል? ጉሮሮሽን የሚታገልሽ ነገርሽ ላይ በኢየሱስ ክርስቶስ መለቀቅ ይሆንልሻል። አሜን ነው። ከፍ በል። ሃሌሉያ፣ ሃሌሉያ። ጠላት እንዲህ ይልሻል፣ አበቃልሽ። ከዚህ በኋላ ይልሻል ጠላት፣ ዋጋ የለሽም። ከዚህ በኋላ እንዲህ ነሽ ይልሻል ጠላት። እግዚአብሔር ደግሞ ዛሬ እንደዚህ ይልሻል፣ ዋጋ አለሽ፣ ዋጋ አለሽ፣ ዋጋ አለሽ። ራባ ሻካቲያና ፒላ ባጋ ሳካቲያና። ነገርሽ ሁሉ ቁልፍልፍልፍልፍልፍ አደረገ። ዛሬ ተሰበረልሽ፣ ተሰበረልሽ። ጸሎት ግን አለሽ። ጸሎት ግን አልተወሰደብሽም። መንፈስ ግን አልተወሰደብሽም። ነገሮች ምድረ በዳ ናቸው። ነገሮች ምድረ በዳ ናቸው። ማዕበል ላይ ነሽ፣ ወጀብ ላይ ነሽ። ግን ጸሎት አለሽ። ግን መንፈስ አልተወሰደብሽም። አሁን ግን ጊዜሽ ነው አለኝ። አሁን ጊዜሽ ነው። በቃሽ ልትወጪ ነው አለኝ። ቢላ ባሳካዲያ አሁን ልትወጪ ነው። ያዣት። ራባባባባባባባባባባስ። አዎ፣ ሰው ፈረደብሽ፣ እኔ ግን አልፈረድኩብሽም፣ አልፈረድኩብሽም፣ አልፈረድኩብሽም። አትንከራተችም በላት አለኝ። አትንከራተችም፣ ከዚህ በኋላ አትንከራተችም። መራራ ቀኖች አይመለሱም በላት አለኝ። መራራ ዘመን አይመለሱብሽም በላት አለኝ። ኧረ አንድ ሰው አሜን ይበለኝ። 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 አንቺ በጣም በጣም ጌታ የረዳሽ ሰው ነሽ። በጣም ጌታ የረዳሽ ሰው ነሽ። ይሰማል። ስምሽ ማን ነው? ቅድስት። ብርክ በይ፣ ብርክ በይ። ነይ እስኪ ቁሚ፣ ቁሚ እስኪ፣ ቁሚ እስኪ፣ ነይ። አንቺ በጣም ዛሬ የሚሰራልሽ ስራ አለ። የሚገርም፣ ቀላል አይምሰላችሁ። በጣም ከባድ ስራ ነው ዛሬ የሚሰራልሽ። ከባድ ስራ፣ ከባድ ስራ። ይኸውልሽ እንዴት እየሆንሽ እንደሆነ ታውቂያለሽ? ልሂድ፣ አትሄጂም። ልውጣ፣ አትወጭም። ልቀመጥ፣ አትቀመጭም። እሺ ልጸልይ፣ ትግል። እሺ ልደግ፣ አታድግም። በቃ ዙሪያሽ በሙሉ የተዘጋጋብሽ ሴት። በዚህ ሁሉ ውስጥ ግን የሚገርመው ነገር አባ ስትው ግን መንፈስ አለ፣ ጌታ ስትው ግን መንፈስ አለ። እግዚአብሔር እንደዚህ አለኝ፣ ላስተምርሽ፣ ትልቅነቴን ልገልጥልሽ። እኔ እግዚአብሔር ከሁሉ ነጥዬ ዘጋውብሽ። አሁን ግን ከዚህ ማታ ጀምሮ በዙሪያሽ ተከፋፈተ በላት። እንዲህ አለኝ ጌታ፣ እንዲህ አለኝ ጌታ፣ እንዲህ አለኝ ጌታ መንፈስ ቅዱስ። ሺላ አዶና ማሴካ ሀዱጋ ኤላ ባባባባ ሴካዲያ። ጠላት የበሽታ ሜኖ ያሳይሻል አንዳንዴ። ዛሬ በልጄ ደም ሁለንተና ብልት አካልሽን አጸዳውሽ አለኝ። አንቺ ንጹሕ ሰው ነሽ። ይህ ምልክት ይሁንሽ። መቼም የማይለቅሽና ካንቺ የማይለይ መንፈሴን ዛሬ በእጥፍ አወረድኩብሽ። ሃሌሉያ! አንድ ሰው አሜን ይበለኝ። አንድ ሰው አሜን ይበለኝ። አንድ ሰው አሜን ይበለኝ። ሃሌሉያ! ስትሄጂ መቆሚያ የለሽም፣ ትሄጃለሽ አለሽ። ትሄጃለሽ፣ ትበሪያለሽ፣ ትወጫለሽ። ለስሜ ክብር ትናገራለሽ፣ አዋጅ ትገልጫለሽ። መንገዱን ጥርጊያውን ታቀኝልኛለሽ። ለስጋሽ አትኖሪም ከዚህ በኋላ፣ በስሜ ትወራረጃለሽ፣ ታሸንፊያለሽ በላት አለኝ። ሲጋ ኧረ አሜን በሉ ባካችሁ። በእግርሽ ነው እሳት ሲገባ አየሁ። በእግርሽ፣ በእግርሽ፣ በእግርሽ እሳት ሲገባ አየሁ። እሳት፣ እሳት ሲገባ አየሁ። እሳት ሲገባ አየሁ። ማጋታ ነማሰክራ ለቫጋጃ ነማሰካዲያ። ነፃ የሚያወጣ የክርስቶስ መንፈስ ባንቺ ላይ ወረደ፣ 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 ወረደ። በሽታን የሚበላ ክብር አንቺ ላይ ይቻል። አንድ ሰው አሜን ይበለኝ። አንድ ሰው አሜን ይበለኝ። አንድ ሰው አሜን ይበለኝ። አይ ሌላ ባጋሳ ኢየሱስ ያድናል። ኢየሱስ ያድናል። እንዲህ ይሆናል በዘመንሽ። ከቤትሽ ናዝራዊ ይወጣል በላት። ለእኔ የተለየ እግዚአብሔር እንደዚህ በላት አለኝ። ቤቴ ላይ በስራ በቅባት የሚቆም ያዘጋጀሁት ብላቴና ቤቷ አለ አለኝ። ቢላ ሳካዲያ ኢላ ባባባባስ። እምባሽ ትውልድን ያቆማል። እምባሽ ለቅሶሽ ትውልድን ያቆማል በላት። ቢላስ ኢየሱስ ያድናል። ኧረ አሜን ይበለኝ አንድ ሰው። ኧረ አሜን ይበለኝ አንድ ሰው። መንፈስ ቅዱስ ካንተ ጋር ነው። መንፈስ ቅዱስ ካንተ ጋር ነው። እግዚአብሔር ካንተ ጋር ነው። አልጥለውም በለው አለ። አልተውህም። ማሸጋ አልተውህም፣ አልጥልም። ከአንዴም ሶስት ጊዜ ሞት መጣ፣ አልሞትክም። ከአንዴም ሶስት ጊዜ ከሞት የዳንክ ሰው ነህ። አንተ የታሪክ ሰው ነህ። አንተ የተአምራት ሰው ነህ። አንተ ዝም ብለህ የምትኖር ሰው አይደለም። በታ እኮ ነው ይለኝ ጌታ መንፈስ ቅዱስ በለው ንገረው ይለኛል። ባባባባ ሳካቲያ ነው። አታ ከፍ ስትል አየሁ። መጥቶ ሲያነሳህ አየሁ። የሚገርም ነው። የሚገርም ነው። አንተ ተንበርክከህ ጾም ጸሎት ይዘህ ከጸለይክ ቤትህን ጠላት መጥቶ እንዴት እንደሚበጠብጥ፣ ጠላት መጥቶ ቤትህን በጥበጥበጥበጥ፣ የቤትህ ቋንቋ ድብልቅልቅልቅ። ሚስጥሩ እንዲህ ነው አለኝ ጌታ። አንተ ስትንበረከክ የጠላትን ደንበር ትጥሳለህ። አሁን ደግሞ በተራው ይለኛል ጌታ፣ የጠላቶችህ ምሽግ ይፈርሳል። ማይዱና ማሴክራ ሀላፋጋታ ነማስ። የሚገርም ነገር ነው። የሚገርም ነገር ነው። አንድ ስራ ለመስራት አሰብክ፣ አንድ ፕሮጀክት አወጣህና መቼ? ከኮቪድ በፊት፣ ከኮቪድ በፊት አንድ ስራ ለመስራት ፕሮጀክት ነደፍክ። ኮቪድ መጣ፣ ተበላሸ። ያ ስራ እስካሁን ድረስ እሰራዋለሁ ስትል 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 አልተሰራም። እግዚአብሔር ግን እንደዚህ ይላል፣ ከፊት ባለው ዘመን ላይ ያንን የሰጠው ራእይ ፕሮጀክቱ ይሰራል ብለዋል። አረ ደስ ያለው አሜን ይበለኝ። አረ አንድ ሰው አሜን ይበለኝ። አረ አንድ ሰው አሜን ይበለኝ። ከአንዴም ሁለት ሶስቴ ከሞት የዳነ ሰው ነው። ትንፋሽ ቀጥ ሊል፣ ልብ ሁሉ ቀጥ ሊል የነበረበት ቀናቶች ነበሩ። ጠላት አንዴ በከባድ የመኪና አደጋ ደምን ሊጠጣው ነበር፣ አልቻለም። በብዙ ሙከራ አልቻለም። እግዚአብሔር ግን ዛሬ እንደዚህ አለኝ፣ የሚያውቁ ሁሉ እስኪደነቁ በአንተ እንግዳ ነገር አደርጋለሁ። አንድ ሰው አሜን ይበሉኝ። ክብር ለኢየሱስ ይሁን። ክብር ለመንፈስ ቅዱስ ይሁን። ቁጭ በሉ እስኪ፣ ቁጭ በሉ። አለ፣ ክብር አለ፣ መንፈስ አለ፣ የእግዚአብሔር ክብር አለ። ሃሌሉያ! የእግዚአብሔር እጅ እኮ አለ። እውነቴን ነው የምነግራችሁ እኮ። የእግዚአብሔር እጅ አለ፣ የእግዚአብሔር መለኮት አለ፣ የእግዚአብሔር ድምፅ አለ። ራባሻካቲያ ነሞ ራጋጋጋንዳ ሴፕራ ሃላፋዲያ ነሞሽ። እያየሁኝ እኮ ነው የእግዚአብሔርን እጅ ወገኖቼ፣ እያየሁኝ ነው። የጌታ መንፈስ እንደዚህ ያሳየኛል። ሁላችንም በጸሎት መንፈስ እንድንሆን፣ ከአንዲት ሰው ላይ ጡት ላይ ያለ በሽታ ሲነቀል አየሁ። አሜን አትሉም? ጡት ላይ ያለ በሽታ፣ ጡት ላይ ያለ በሽታ፣ አንድ ጡት ላይ ያለ በሽታ ሲነቀል አየሁ። ማጋዶና ማሴክራ ላቫዲያ ነው። ይህ ደዌ ሲነቀል አየሁ፣ ሲነቀል አየሁ። አንዲት ሰው አየሁ፣ አንድ ጡቷን ብቻ ነጥሎ የሚያማት ሰው ነች። አንድ ጡቷን ብቻ ነው ነጥሎ የሚያማት። እኔ ለእሷ ጸልያለሁ፣ ፈቃዷ ሆኖ እጇን ካሳየችኝ። አንድ ጡቷን የሚያማት ይሄ ህመም ይጠፋል፣ ይመጣል፣ ይጠፋል፣ ይመጣል ህመሙ። ፈቃድሽን ነው የምፈልገው። ፈውስሽን አጸናለሁ። በፈቃድሽ ላይ እግዚአብሔር ይሰራል። ፈቃድሽን እፈልጋለሁ። እጅሽን አሳይኝ እንድጸልይልሽ። ፈቃድሽን ነው የምፈልገው። ሌላው የእግዚአብሔር መንፈስ እንደዚህ ያሳየኛል። ኦንላይን ላይ ከሚከታተሉ ሰዎች መካከል አንድ ልጇ የሚታመምባት ሰው አያለሁ። ታማሚ ልጅ ይዛ የተቀመጠች ሴት አያለሁ። ራባ ሻካዲያ ልጇ ላይ እጇን ጭና በዚህ ሰዓት አያለሁ። ልጇን ይዛ እጅ ጭና አያለሁ። ኦንላይን ላይ ነው ግን ያለችው። የጌታ መንፈስ ወደ እኔ ድምፅ ያመጣል። አንቺ ሴት እግዚአብሔር እንደዚህ ይልሻል፣ እምነትሽን አየሁ፣ እምነትሽን አየሁ። አሁን ልጅሽ ጉያሽ ስር እንዳለ የእግዚአብሔር የመለኮት እጅ ሲፈውስልሽ አየሁ። አንድ ሰው አሜን ይለኛል። አንድ ሰው አሜን ይለኛል። ልጅሽ ሲፈወስ አየሁ። ልጄ እንዳይሞት ስትይ ሰማሁ። እግዚአብሔር እንደዚህ ይልሻል፣ አይሞትም፣ ፈውስን አድርጌያለሁ በላት አለኝ። አሜን በሉኝ። አሜን በሉኝ። አሜን በሉኝ። ወንድሞች እጆቻችሁን ከፍ አድርጉልኝ። ለወንድሞች እጸልያለሁ። አባቴ ሆይ ስለ ወንድሜ አመሰግንሃለሁ። ክብር ለስምህ ለታላቅነት ይሁን። ስለ ወንድሞቼ አመሰግንሃለሁ። ሃሌሉያ። ጌታ እኮ ስላለኝ በምሪት ነው የምጸልየው። ክብር ለኢየሱስ ይሁን። ራጋ ጆና ማሴ ፕራላ ቫዲያስ። የእግዚአብሔር ጸጋ ከመቼውም በላይ ይበዛላችኋል። የእግዚአብሔር ጉልበት ከመቼውም በላይ ይበዛላችኋል። ከመቼውም በላይ፣ ከመቼውም በላይ፣ ከመቼውም በላይ ወገኖቼ፣ እግዚአብሔር እንደዚህ ሲያደርግ አያለሁ። ጉልበታችሁ ሲታደስ አየሁ። አዲስ አቅም ሲጨመርላችሁ አየሁ። አዲስ ጉልበት ሲጨመርላችሁ እያየሁኝ ነው። ሃሌሉያ! የማገልገል አቅም፣ የማገልገል አቅም፣ የመቆም አቅም፣ የመጸለይ አቅም፣ የመስበክ አቅም፣ ሃሌሉያ! የማገልገል አቅም ሲጨመር አየሁ። መንፈስ ቅዱስ አመሰግናለሁ። ስምህ ለዘላለም ይባረክ። ስምህ ለዘላለም ይባረክ። ከፍ አደርግሃለሁ። ልዑል ሆይ ከፍ አደርግሃለሁ። መንፈስ ቅዱስ አመሰግንሃለሁ፣ አከብርሃለሁ፣ አደንቅሃለሁ። እስኪ አንድ ሰው ድምፁን ከፍ ያድርግና በጸሎት መንፈስ እንዳላችሁ ኢየሱስ በሉኝ። ድገሙና ኢየሱስ በሉኝ። እንደገና ኢየሱስ በሉኝ። ሃሌሉያ። ይሄ ቤት መሬቱ በዘይት ረጥቦ አየሁ። እግዚአብሔር እንደዚህ አለኝ፣ በዚህ ቤት ላይ ክብሬን እጨምራለሁ። ከዚህ ቤት የጠፉ ሁሉ አሁን ይመጣሉ አለኝ። ወደ ዓለም የሄዱ በሕይወት የደከሙ ሁሉ ይመጣሉ። ብዙ ታላላቅ የተቀቡ ሰዎችን እግዚአብሔር አስነሳለሁ አለኝ። ሬፕላ ሃዶና ማሴፕራ ላቫዲያስ። እግዚአብሔር እንደገና በኃይል የወንጌል ሥራን በዚች ቤተ ክርስቲያን እሰራለሁ እያለኝ ነው። ሃሌሉያ! የሚገርም እሳት ፈንድቶ አየሁኝ። ከአዳራሹ መሃል ላይ እሳት ፈንድቶ ሲወጣ አየሁ። እግዚአብሔር እንደዚህ ይለኛል፣ ሪቫይቫል ይነሳል ይለኛል። እንደገና ሪቫይቫል ይነሳል። ሃሌሉያ! ሀገሩን የሚያጥለቀልቅ ሪቫይቫል ይነሳል። ክብሪ ንእግዚኣብሔር ይኹን። ካብ ዘለናዮ ኩላና ሓፍ ክንብል ኢና። ኣምላኽ ይባረኽ። የሱስ ክርስቶስ ትማልን ሎምን ንሱ እዩ። ከምቲ ብሰማርያ ክሓልፍ ከሎ ዝነበረ ሕጂ እውን ኣይተለወጠን። ኣብ ማእከልና የሱስ ህያው እዩ። ኣብ ማእከልና ህያው እዩ። ከምቲ ጥንቲ፣ ከምቲ ቀደም፣ ከምቲ ምስ ሓይሉ ኣብ ቀዳማይ ክፍለ ዘመን ዝገበሮ ጎይታ ኣይተለወጠን። ኣምላኸይ ኣይልወጥን እዩ እስኪ በሉ። ኣምላኸይ ኣይልወጥን እዩ። እቲ ብሰማርያ ህያው ኮይኑ ዝተመላለሰ ጎይታ ኣይተለወጠን። ሕጂ እውን ብመድኃኔ ዓለም ቤተ ክርስቲያን ክሓልፍ ግዲ ኮይንዎ ይሓልፍ ኣሎ። ህያው እዩ ጎይታ፣ ህያው እዩ ጎይታ፣ ህያው እዩ ጎይታ፣ ህያው እዩ። ዘምልኾ ኣምላኽ ህያው እዩ። ክብሪ ንእግዚኣብሔር ይኹን። ኣእዳውና ኣልዒልና በረኸት ተቐቢልና ክንከይድ ኢና። ጽባሕ ንግሆ ኸኣ ክንራኸብ ኢና። ሰዓት 9 ባይብል ስታዲ ኣለና። ሰዓት 9 ጸሎት ኣለና። ድሕሪኡ ሰዓት 10 ኸኣ መደባዊ ኣገልግሎትና ክንገብር ኢና። ሕጂ ተባሪኽና ክንከይድ ኢና። ኣእዳውና ኣልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ክፉት ናይ በረኸት ሰማይ እግዚኣብሔር ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲእና ኢና። ንሓድሕድኩም ብቅዱስ ምስዕዓም ሰላም ተባሃሃሉ። ብሰላም ኪዱ።